ሰላም፣ ከመይ ትቕንዩ ፍትዋት ተኸታተልቲ መደብ ውራይና? መደብ ውራይና ከም ዝፍለጥ ኩሉ ሻዕ ኣብ ሰሙን ሓደ ግዜ እነቕርቦ መደብ ኮይኑ፣ ኣብዚ መደብ እዚ ድማ ዝተፈላለዩ ማሕበራዊ፣ ፖለቲካዊ፣ ቁጠባዊ፣ ዲፕሎማስያውን ካልኦት ዛዕባታትን ዓለምና እናልዐልና፣ ከባቢና እናልዐልና፣ ምስ ዝተፈላለዩ ሰብ ሞያ፣ ኤክስፐርት፣ ሰብ ዓቕሚ፣ ምሁራትን እንገብሮ ዘተ እዩ። ንሎሚ ድማ ሓደ ዛዕባ ኢና መሪጽና ነይርና። ዛዕባና ምናልባት ሕዚ ሓድሽ ዋና ስራሕ ፈጻሚ ኢንተርፕራይዝ መጽናዕትን ዲዛይን ቁጽጽርን ማይ ሃፍቲ ትግራይ ኮይኖም ዘለዉ ዶክተር ኢንጂነር መሓሪ ገብረዮሃንስ እንገብሮ ጻንሒት ክህሉ እዩ። ምናልባት ተኸታተልትና ቅድም ክብል ቅድሚ 6 ኣዋርሕ ይመስለኒ እንተዘይተጋግየ ምስ ዶክተር ጻንሒት ጌርና ነይርና። ሕዚ ድማ ሓዱሽ ዋና ፈጻሚ ስራሕ እቲ ትካል ኮይኖም ስለ ተመዘዙ፣ ምስዚ ተኣሳሲሩ እንታይ ራኢ ኣለዎም? ከም ትግራይ ኸ እቲ ዝጸንሓ ድኽመታት ንምእላይ ዝግበር ጻዕሪ ንሰራሕተኛታቶም ኣእሚኖም፣ ከም ክልል ድማ ቀጻሊ ክህልዋ ዝኽእል ሃፍትታትን ጸጋታትን ብኣግባቡ ኣብ ምጥቃምን ክህልዉ ዝኽእሉ ዓበይቲ ስራሕቲ ምስ ምምጻእ ሓድሽ ዓመት 2017 ኣተኣሳሲርና ጻንሒት ክንገብር ሓሪና ኣለና እሞ ክትከታተሉና ብኽብሪ ኢና ንዕድም። ግርም ዶክተር፣ ከም ዝፍለጥ ያው ሕዚ ንሶም ናይ ኢንተርፕራይዝ መጽናዕትን ዲዛይንን ቁጽጽርን ማይ ትግራይ ዋና ፈጻሚ ስራሕ ኮይኖም ተመሪጾም ኣለዉ እሞ፣ ምናልባት ቅድሚ ሕዚ ከም እንፈልጦ ኣብ ትግራይ ኣብዚ ቦታ እዚ ብፍላይ ድማ ዝነበረ ትሬንድ ወይ ልምዲ ሰባት ካብ ዝተፈላለየ ቦታ እናተሸሙ እናተሓርዩ ዝቕምጥሉን ዝመርሕሉን ኩነታት እዩ ነይሩ። ሕዚ ግን ንሶም በየናይ መንገዲ እዮም መጺኦም ናብዚ፣ በቲ መስርሕ እሱ ድዮም መጺኦም ወይስ ብኻሊእ መንገዲ ዝብል ነገር ንተመልከትና ከላልዩና ወይ ክገልጹለይ እስቲ ዕድል ኮ። መጀመርታ ኣብርሃም፣ ከም ቅድሚ ሕዚ እውን ያው ተራኺብና ነርና ኢና፣ ቅድሚ 6 ወርሒ ገለ ይኸውን። ሕዚ ከዓ መጺኻ ስለ ዝጠየቅካኒ ብጣዕሚ ከመስግነካ። ከም ትካል ከዓ እቲ ኢቲቪ ካብ ከምዚ ዓይነት ፍሪ ዝኾነ፣ ብፍላይ ድሓር ኣብዚ ቀረባ ግዜታት ተጀመረ ጽቡቕ ስለ ዝኾነ፣ ኣነ እውን እንኳዕ ደሓን መጻኻ ፕላስ ከመስግነካ እውን ደሊ ማለት እዩ። እዚ ኢለ ከመይ መጺኻ ዝብል ሕቶ ምናልባት ትዝ ተይልካ ኣብቲ ሓደ ሻዕ ኢንተርቪው ትገብረኒ ከለኻ ገሊጸልካ ነይረ እየ። ዝኾነ ውድድር ይወጽእ ኣሎ እሞ ኣብ ትግራይ፣ ኣነ እውን ክወዳደር እየ። ወል እንድሕር ናይ ማን ብውድድር ሰብ ሓደ ኤግዛምፕል እዩ። ኣነ ሓለፍኩ ወይ ካልእ ተሓለፈ፣ which is እቲ ፓተርን፣ እቲ ፕላትፎርም ምፍጣሩ ጥራሕ ብጣዕሚ ስለ ዘሐጎሰኒ፣ ልክዕ ምስ ተጋውሐ እቲ ብሃገር ደረጃ ኣውፂኡ ማንም ሰብ ሊብያ ማንም ወላ ብዘርኢ ወይ ብገለ ወይ ኢትዮጵያ ማና ዋላ ዝኾነ ኦሮሞ ኮነ ኣምሓራ ኮነ ወቴቨር ብኢትዮጵያ ደረጃ ኣይተቃሊሑ ማለት እዩ። ዓቕሚ ዘለዎ ይወዳደር ተባሂሉ ካብኡ ብዙሓት ናብ ከባቢ 30፣ 20፣ ልዕሊ 20 ናብ ጥቓ 30 ዝኾኑ ሰባት እዮም ኣፕላይ ገይሮም፣ ፕሮፌሽናልስ ማለት እዩ። ንዓይ ሓዊሱ ማለት እዩ። ብዙሕ ሰብ ኣፕላይ ገይሩ። ካብኡ ላይክ ሓድሽ እውን ስለ ዝነበረ እቲ ከምዚ ዓይነት ፖዚሽን ምምፃእ ብዙሕ ግዜ ወሲዱ፣ ናብ 8 ወርሒ ወሲዱ ነዚ ንምምራጥ ማለት እዩ። ማለት ሓድሽ፣ ሓደ ሓድሽ እዩ፣ ብዙሓት ኢንተረስት ኣለዉ። ስለዚ ናብ ደረጃ ንክበፅሕ ብዙሕ መሓልኸታት ከይዱ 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 እዩ። ኣብ መጨረሻ ድሕሪ 8 ወርሒ በቲ ግልፂ ብዝኾነ ልክ ኤሊጂቢሊቲ ብዘብል ናይ ወርልድ ባንክ ስታንዳርድ ብዘማልእ መንገዲ ሳምባዲ ወይ ከዓ ገለ ዝበሃል ሰብ ናብ ፖዚሽን ናብቲ፣ ስለዚ ስልጣን ሽመት ኣይኮን፣ እዚ ኦልሬዲ ብውድድር ከም ሜሪት ቤዝ ተገይሩ ንትግራይ እውን ኮንግራጁሌት ክብሎ፣ ወላ ኣነ ይኹን ወላ ካልእ ተዝኸውን ወላ ኣብ መንገዲ ክዱ ግዜ ዝወሰድ ነይርዎ ካልእ ዘረባ ኮይኑ ወላ መዓት መሓልኻታት ይሃልዎ፣ ግን ከም ናይ ፈለማ እዋን ብከምዚ ዓይነት ክያዶ ምክያዱ ክምስገን ወይ ክበራታዕ ዝግብኦ ኢለ ብግለ ይሓስብ። ስለዚ ዋና ዓላማ ኣነ እውን ናብዚ ውድድር ዘእተወኒ ፔን ነይሩኒ እዩ። በቃ ትግራይ ክሳዕ ክንደይ ቤተ ሙከራ ዝብል ፔን ነይሩኒ። በቃ ቢግ ላብ ፊዚካል ሞዴል ንብሎ ንሕና ከም ሓደ ብሞያ ክገልጾ ከለኹ ፊዚካል ሞዴል ማለት እንታይ ማለት እዩ? በቃ ሲልካ በዓሉ እቲ ዓድስ ሞዴል ሕጂ ኣብ ላብ ኢኻ ትሰርሕ፣ ርሱ ኣናሊሲስ ጌርካ ኢኻ ኣምጺኻ ደሓር ኣፕላይ ትገብሮ ማለት እዩ። ትግራይ ግን ልክዕ ላይክ ፊዚካል ሞዴል እዩ ነይሩ በቲ ናተይ ትሬን በቲ ዝሰርሓኾ ኦል ማይ ላይፍ ታይም ከዓ ዲቤት ዝቃለሰሉ ወይ ከዓ ዝከራኸረሉ ዝነበርኩ ነገር ስለ ዝኾነ ሕዚ መፂኻ ኣነ ብተግባር ቆፂረ ተቐቢለ ቆፂረ ከርኢ ስለ ዝደሊ እየ መፅየ። So far ገና እየ፣ of course too early to judge, like ወርሒ እውን ኣይመላእኹን ኣለኹ። ግን እቶም ዘውፅኦም ዘለኹ ኣብቲ ዘቐመጥኮ ኣብቲ ውድድር ዘቐመጥኮም ቪዥን ነይሮም። እንታይ እዩ ቪዥን እዩ ዝብል፣ እንታይ እዩ ኣዚ ስትራቴጂክ ሊደር ከመይ ክመርሕ ዝብል ንሳቶም ሓደ መለለይ ረቑሓ እውን ንሳቶም ዝበዝሕ ዝሓዘ እንታይ ዓይነት ቪዥን ኣለካ፣ እንታይ ዓይነት ስትራቴጂክ ፕላን ኣለካ፣ እንታይ ዓይነት ሚሽን፣ እንታይ ዓይነት ፕላውስብል ጎል ማለት ዝጭበጥ ዝሕለም ጎላት እንታይ ኣለካ፣ ኦብጀክቲቭ እንታይ ኣለካ፣ እዚኣ ነፂርካ ብምቕራብ ነይሩ እሞ ሕሶም ዝነፀርኮም ሽዑ ፊዚካሊ ኣፕላይ ገይረ ኣትሊስት ዝተምሃርናይ ነገር እንተስ ኣብዚ ዓዲ ብዙሕ ዓዲ እውን ሰሪሐ ናይ ባዕለይ ኮንሳልታንት ነይሩ። እዚ ኩሉ ገዲፈ ናብዚ ክኣቱ ከለኹ ኣይ ወንት ሳክሪፋይ፣ ምክንያቱ ሓደ ነገር ታሪክ ሰሪሕካ ትሓልፍ ኣለካ ማለት ተማሂርካ ፐርሰናል ተተለወጥካ ኣነ ምንም ትርጉም የብሉን። ፐርሰናል ከዓ ተለዊጥ ወላ ሓደ ንዓይ ሳትስፋይ ዝገብረኒ ነገር ኩሉ ነገር በፂሐ እየ ማለት እዩ። ትምህርቲ መጨረሻ ናይ ጃንክሽን ናይ ትምህርቲ በፂሐ እየ። ብስራሕ ናይ ባዕለይ ኮንሳልታንት ነይሩኒ። Therefore something has to contribute ብዝብል ማለት ብፍላይ ናይ ሞያ፣ እዚ ከዓ ናይ ሞያ ትካል እዩ። ብበዓል ሞያ ክምራሕ ኣሎ ዝብል ኣቋም ነይሩኒ ማለት እዩ። ስለዚ እዚ ስለ ዝነበረኒ እዚ ፓሽን ሒዘ እየ ናብቲ ሳኽዒለይ እውን መፅእ ኣለኹ። ሕዚ እውን ኣብ ሕማቅ ግዜ እየ መፅእ ማለት ትግራይ ኣብ ዝዓነስሉ ግዜ። ስለዚ ዝኾነ ነገር ርኡይ ለውጢ ከምፅእ ኢለ ይሓስብ። እዚ እቲ ፓሽነይ ወይ ብምንታይ መፂኻ ንዝብል፣ ምክንያቱ ካልእ ካልእ ሰብ ዝኾነ ዓብ ስራሕ ገዲፍካ ናብዚ ክትመፅእ ከለኻ ካልእ ሪቨርስ እየ ኣነ ናብዚ መፅእ ማለት እዩ። ስለዚ ስለ ዝኾነ ሕፅር ኣቢለ ክነግረካ ኣለኹ እዚ ይመስል ማለት እዩ። ግርም ዶክተር ኢንጂነር መሓሪ ገብረዮሃንስ፣ ከምቲ ዝበልካዮ ሕዚ እዚ ንመላእ ህዝቢ ትግራይ ንካልኦት ትካላት እውን ኣብነት ክኾን ዝኽእል እንኳዕ ደስ በለኩም እውን ዘብል እዩ። ንምንታይ ከም ትገልፆ ዝፀናሕኻ ሞያ ብበዓል ሞያ ክምራሕ ከሎ ለውጢ ትፅበ፣ ክኾን ትኽእል ነገር ተሰስፉ ተዘይኮይኑ ሓደ ሓደ መሰረታዊ ዝበሃሉ እዚ ናይ ዓቕሚ ናይ ሞያ ዝሓቱ ፕሮፌሽናል ዝኾኑ ቦታታት ብሽም ሽመት ካሊእ መንገድታት ኮፍ ምባል ነቲ ስራሕን ነቲ ካሊእ ነገራትን እውን ዝጎትት ምስቲ ምንባሩ እቲ ልምዲ ዝፀንሐ ከምዚ ምጅማሩ ከምቲ ትገልፆ ዝፀናሕኻ ብመሪት ብውድድር ዓቕሚ ዘለዎም ሰባት ናብዚ ቦታታት እዚ ምምፃእ ማለት ኣብ ካልኦት ትካላት እውን ክልመድ ዝግብኦ ሰናይ ተግባር እዩ እሞ እዚ ንኩላህና ፅቡቕ እንኳዕ ደስ በለና ዘብል ነገር እዩ እሞ ናብቲ ካሊእ ክቕፅል ከለኹ ዶክተር ከም መእተዊ ሕዚ እውን ክንጥቀመሉ ዘለኹ እዚ ኢንተርፕራይዝ መፅናዕቲ ዲዛይንን ቁፅፅርን ማይ ክልል ትግራይ ንስኻ ከም ዋና ስራሕ ፈፃሚ ኮይንካ ሕዚ ከም ብሓድሽ ትመርሖ ኣለኻ፣ ሓድሽ ሰብ ኮይንካ ኣብ ቀፃሊ ብዙሕ ነገራት ካባኻ ንፅበ። ግን ድማ ነቲ ትካል እዚ ሕዚ ብዙሕ ሰብ እንታይ እዩ ዝሰርሕ፣ ዓውዱ እንታይ እዩ፣ እስካበ እዩ እቲ ስኮፕ ዝብል ነገር ንዓይ ሓዊሱ ብወገነይ ኣነ ሕዚ ኢንተርፕራይዝ መፅናዕቲ ዲዛይንን ቁፅፅርን ማይ ክበሃል ከሎ ፎከሱ ወይ ከዓ ዓውዱ ዝሰርሐሎም ዓውድታት ኣብ ማይን ማይን ተንከፍን ጥራሕ መሲሉ ስለ ዝረአየኒ ዝነበረ ተኣቲ ተለኹ ኣጋጣሚ ኮይኑ እዚ ናይቲ ትካል ራእይ ቪዥን ዕላማ ዘለዎ ቦርድ ፅሑፍ የንብብ ነይረ እሞ ዓበይቲ ሜጋ ዝኾኑ ፕሮጀክታት ናይ ከተማ ስራሕቲ ከይቀረዩ ዝውግን ዝሰርሕ ትካል እዩ። ኣነ ብወገነይ ዝረእኽዎ ከመይ ዓይነት ከም ናተይ ዓይነት ግንዛበ ዘለዎ ብርክት ዝበለ ተመልካትን ኣድማፅን ክህሉ ይኽእል እዩ እሞ እዚ ትካል እዚ ካብኡ ዝፅበ ስራሕቲ ዝዓሞም ስራሕቲ እንታይ እዮም ዝብሉ ነገራት ንተመልከትና ተትገልፀለይ ብኡ ተንጅምር። ፅቡቕ ፅቡቕ ሕቶ ሓቲትካኒ። እዚ እውን ሓደ ካብቶም ናተይ ካብቶም ሓደ ኣሳይመንት እዚ እዩ ማለት ኣብቲ ሽም ንእሽተይ ሽግር ኣሎ ማለት እዩ። ቅድም ክብል እዚ ናይ ሲቪል ኢንጂነሪንግ ሴክተር እዩ። ናይ ሲቪል ስራሕቲ ሲቪል ኢንጂነሪንግ ዝበሃሉ እቶም እንታይ እዮም እቶም ቤዚክስ ዝበሃሉ ኣብ መንገዲ፣ ኣብ ህንፃታት፣ ኣብ ቢልዲንግ፣ ኣብ ማይ ስትራክቸር ኮመን እዩ። ስትራክቸር ማለት ፕላስ ኣብ ጂኦቴክኒካል ኣብ ሓመድ ምርመራ እዚኣቶም እዮም እቶም ኢንጂነሪንግ ዝበሃሉ ሲቪል ኢንጂነሪንግ ብሎም ማለት እዩ። ማይ ግን እቲ ዝዓበየ ማለት እዩ። ኩሉ ይሕዝ እዩ። ማይ ክበሃል ከሎ ኣብኡ ጂኦቴክኒካል ኣሎ፣ ኣብኡ ቢልዲንግ ኣሎ፣ ኣብኡ መንገዲ ኣሎ፣ ኣብኡ ኤቭሪቲንግ ስለ ዘሎ ባይ ዲፎልት ማይ ክብል ከሎ ኩሉ ከም ዘሎ እዩ ዝፍለጥ። እዚ ግን እቲ ዝፈልጥ ሰብ ጥራሕ እዩ ዝፈልጦ። ኣብቲ ኣዋጅ እውን ከምኡ ተቐሚጡ እዩ። እንታይ እንታይ ይሰርሕ ዝብል እቶም ኣብቲ ኣዋጅ ክጣየሽ ከሎ እዚ ኢንተርፕራይዝ ብምልኦም መንገዲ፣ ህንፃ፣ ኩሎም እዞም ትሪኦም ሃይድሮ ፓወር፣ ኢሪጌሽን፣ ዓበይቲ ናይ መስኖ ትካላት፣ ስለዚ ኣርባን ፕላኒንግ ከይተርፈ ኩሉ ናይ ሲቪል ኢንጂነሪንግ ስራሕቲ ዝበሃል ክሰርሕ ተቐሚጡ ኣለዉ። እታ ሽም ግን ባያስ ዝገብር ነይራ ማለት እዩ። ሕዚ ክልላት ኦሮሚያ ቀይርዎ እዩ። ሕዚ ናብ ኮርፖሬሽን ዓብዪ እዩ። ኣምሓራ ክልል ከምኡ ቀይርዎ እዩ። ፌደራል ቀይሩ እዩ። ንሕና ጥራሕ ኢና ንእሽተይ ላግ ምስ ዝነበረ ጦርነት ይመስለኒ ላግ ኮይና እቲ ሽም ኣይቀይርናዮን ማለት እዩ። ሕዚ ሓንቲ ካብተን ዝሰርሐን ስራሕቲ እዚአን እየን ማለት እዩ። ማይ ክብል ከሎ ሕዚ ገለገሊኦም ቡምባ ፀጋሚ ክመስሎ ይኽእል። ምንም ምስ ኢንጂነሪንግ ዘይተሓዞ ነገር ኣሎ። ኣነ I'm doctor of civil engineering እየ ኣነ ንምሳሌ። Therefore እዚ እኒኦ ከዓ ኩሉ ሲቪል መሃንድስ እዩ። ሲቪል ክበሃል ወይ ስትራክቸራል ክኸውን ይኽእል ወይ ሃይድሮሊክ ናይ ማይ ክኸውን ይኽእል ወይ ሳኒተሪ ይኹን ወቴቨር ኣንደር ሲቪል ኢንጂነሪንግ ዝበሃሉ እቶም መሃንድሳት ምህንድስና ሴክተራት ብዙሓት እዮም። ኣቶም ትማዕት ገፅካ ወይ ስትራክቸራል ኢንጂነር፣ ጂኦቴክኒካል ኢንጂነር ክኸውን ይኽእል፣ ሃይድሮሊክ ኢንጂነር ክኸውን፣ ኢሪጌሽን ኢንጂነር ክኸውን ይኽእል። All these are under civil engineering። እሱ ስለዚ ሲቪል ብሮድ እዩ። ስለዚ ኣብ ካልእ ዓዲ ክፍለጥ ይኽእል፣ ኣብ ወፃኢ፣ ኣባና ግን እዚ ብጣዕሚ ገዚፍ ክፍተት ፈጢሩ እዩ። ዋላ ሓንሳእ ሓንሳእ ክንወዳደር ከለና እዚኦም ደኣ ናይ ማይ እንድዮም ትበሃል። በቃ ዘይደነዊ ከምኡታት የጋጥም፣ ብፍላይ ብክልል ደረጃ ከምዚያት ጋፕ ኣሎ እሞ ናይቲ ትካል ናብቲ ስራሕኻ ናብቲ ጥያቄኻ ክንምለስ ናይ ትካል ሰራሕቲ ብምልኦም ናይ ሲቪል ምህንድስና ዘለዎ ንዓቶም ምምኻር እዩ። ምምኻር እና ምቁፅፃር። ምምኻር ምቁፅፃር እንታይ ማለት እዩ? ምምኻር ክንብል ከለና እንታይ ማለት እዩ? የፅንዕ፣ ዲዛይን ይገብር፣ ወይ ከዓ ዲዛይን ዝተገብረ ከዓ ተሎ ከዓ ብሳልሳይ ወገን ኮይኑ ንክሊየንትን ኮንትራክተርን ማለት ነቲ ሃናፃይን ነቲ በዓል ዋናን መንጎኛ ማእኸላይ ኮይኑ ይዳኒ፣ ነቲ ስራሕ ኤክስኪዩት ይገብር፣ ብፅሬት ናብቲ ተጠቃሚ ክበፅሕ ይገብር። ስለዚ ብዕማም ደረጃ ቁፅሪ ሓደ ናይ ርእሲ ናይ ቁፅሪ ሓደ በቃ ነታ ነገር ሞተር ትካል እዩ ኢልካ ክትገልፆ ትኽእል ኢኻ ማለት እዩ። ግርም፣ ምናልባት ዶክተር ኢንጂነር መሓሪ፣ ከምቲ ዓንቶ ዝበልካ ኣንተ እውን ኣነ እውን ንባዕለይ ዝነበረኒ ግምትን ፍልጦን ብፍላይ ኣብ ናይ ስራሕቲ ማይ ጥራሕ ዝነጥፍ፣ ኣብኡ ስራሕቲ ጥራሕ ዝውግን ዝዓምም ገይረ ይወስድ ነይረ። ዜር ዜር ግን ሕዚ ብትገልፀለይ ዘለኻ ኣገላልፃ ብጣዕሚ ሰፋሕቲ ስራሕቲ ኣብ ኩሎም ነገራት ድማ እናማኸረ እናተቆፃፀረ ለውጢ ክመፅእ፣ ንደልዮ ተሃቀነ ትልምታት ሽቶ እንክወቕዑ ዝሕግዝ ዓብዪ ትካል፣ ሞተር ትካል ኢልካ ምውሳድ ይከኣል እዩ እሞ፣ ከም ዝፍለጥ ምናልባት ትካል ኢንተርፕራይዝ መፅናዕትን ዲዛይንን ቁፅፅርን ማይ ትግራይ ብርክት ዝበሉ ስራሕቲ እናሰርሐ መፂኡ ምባል ይከኣል እዩ። ግን ድማ ከም ልምዲ ከም እንፈልጦ ኣብ ትግራይ ዓበይቲ ፕሮጀክታት ይሕንፀፁ እሞ እቶም ፕሮጀክታት ፍረ ከፍርዩ፣ በቲ ዝደለየ ልክዕ በቲ ዝሕሰብ ልክዕ ውፅኢታዊ ክኾኑ ኣይረኣዩን። ከም ቤተ ፈተነ ትግራይ ብርክት ዝበሉ ክሳራታትን ፀገማትን እናጋጠምዋ መፂኦም እዮም እሞ፣ እዚ ትካል እዚ ነዚ ንምቕያር፣ እቲ ትሬንድ እሱ፣ እቲ ኣሰራርሓ፣ እቲ ልምዲ እሱ ቀሪፉ ናብ ዝሐሸ ብርኪ ንምስጋር ዘለዎ ድልውነት፣ ትልሚ እንታይ ይመስል ንሶም ዝመርሕዎ ትካል? እዚ ከዓ ያው ትኽክል ኢኻ። ሕዚ መቸም ሓደ ሰብ ሓደ ነገር ኦብጀክቲቭ ዓላማ ገይሩ ክመፅእ ከሎ መበገሲኡ statement of the problem ይብሉ ዋላ ብሪሰርች ዓለም ከምኡ ዶ ኤቭሪዌር እቲ ሎጂክ ማለት እዩ። ሕማም ክትፈልጥ ኣለካ። ሕማም እንዲብሉ መድሓኒት የለን ማለት። ስለዚ ኣነ እውን መምፀኢ ሓደ ናብዚ እንታይ እዩ እቲ ቀንዲ ኦብጀክቲቭ እንታይ እዩ? በቃ እዚ ሕዚ ዝገልፆ ዝፀናሕካ this is what the problem statement ብሎ ማለት እዩ። እዚ እቲ ሽግራት ነዚ ፕሮብለም ስታትመንት ንምፍታሕ ከዓ ክሊር ዝኾነ ኦብጀክቲቭ ሴት ገረ ቪዥን ከም ዘሎ ኮይኑ ስትራቴጂክ ቪዥን ስትራቴጂክ ቪው ወይ ከዓ ሊደር ራእይ ከም ዘሎ ኮይኑ ግን እቲ ሕማም ንዕኡ ማእኸል ገይረ ኦብጀክቲቭ ሴት ገይረ ማለት እዩ። ሕዚ ካብቶም ሓደ ክልተ ሰለስተ ኢለ ዘቕምጦም ኦብጀክቲቭ እንታይ እዮም? ከም ዓቕሚ ኣብ ትግራይ ዝሐሸ ዓቕሚ ኣለዎ። ብፍላይ ኣብ ትካል ተወሲድካ ብሃገር ደረጃ ካብዚ እዩ ሰብ ድሬን ዝገብር ማለት እዩ፣ ስቲል ማለት እዩ። ብጣዕሚ ዓቕሚ ኣለዎ ኣብዚ ትካል እዚ። ሓደ ፀገም እንታይ ናይ ፋይናንሻል ያው ናይቲ ገንዘብ ድርትነት ስለ ዘሎ ናይቲ መንግስቲ ክኸውን ይኽእል ብዙሕ ሰብ፣ ስለዚ ነዚ ከምዚ ዓይነት ናይ በዓል ሞያ ሚኒማም እቲ ሞይኡ ናይ ነፃነት ሓሊኻ ብውድድር ዝኾነ ዋላ ፅንዓት ተኮይኑ እኮ ክተርእዮ ኣለካ፣ ንፓብሊክ ተምፅኦ ኣለካ። ተሓቢእኻ ዝግበረ ዲዛይን የለን። ከምታ ሽግር ነይሩ። ሕዚ እንታይ ኢና ክንተኣታቱ በቃ እቲ ናይቲ ሰብ ዓቕሚ ዘሎ ምጥቃም ማለት ተጠቒምካ ነተን ዝፍለጣ እተን ሽግራት ዝፍለጣ እየን። ንሕና ንሽግር ምፍላጥ ሪሰርች የድልየና፣ ወፃኢ ምኻድ ተመክሮ ምሳር የድልየና። ባዕሉ ሽግር ኣባና ኣሎ ማለት እዩ። ዝረአ እንዲያም ኣይተኣሰርካ ኣይተጠየቅካ ሽግር ፈጢርካ ፊዚካል ሞዴል ኣለካ። ዓንቶይ ትግራይ ፊዚካል ሞዴል ሽግር ሃፕን ድኮይኑ እናረኣኻዮ ብዓይንኻ እያንዳንዱ ድሮባክ ናቱ እውን ኣብኡ እናተምሃርካ ከምኡ ዶ ክኸውን ነይሩ ካልእ ክሎዝ ኮይኑ ግን ኢንግሪዲየንስ ዝፈሰሶ ዝዓኑ እናረኣኻ እሳ ክትደግማ ተኽኢልካ ካብ ዝኸፍእ ጥፍኣት የለን። እዚ እንታይ እዩ? ንሓደ ክትሓብእ እንደገና ኣናዘር ኣብ ካልእ ሰብ ኣብ ክንዲ ዝተምሃረ ሰብ መይስካ ትህቦ እሞ ደጊሙ ኤረር ንኸይፈጠር ትገብር፣ ነቲ ዘባላሹ ናብ ካልእ ጌርካ እንደገና ሓድሽ ፍረሽ ከዓ ተመሳሳሊ ስራሕ ትህቦ፣ ተመሳሳሊ ብልሽት ይፈጥር ማለት እዩ። ስለዚ ኣብ ትግራይ ዘጋጠመ ኤረር ተደሚሩ ክትሪኦ ከለኻ መግለፂ የብሉን ማለት እዩ። ብጣዕሚ ከቢድ እዩ ማለት እዩ። እዚ እውን I was the main actor ኣብቲ ሴክተር ሕሜት ዲኹም ዘጉዕ ዘለኹ ዝነበርኩሉ ነገራት እየ ዝዛረብ ዘለኹ። ስለዚ እሞ ከዓ ከም ናይ ብፍላይ እቲ ናይ ማይ ስራሕቲ ስፔሲፊክ ተወሲድና ከዓ ካፒታል ኢንቴንሲቭ እዩ። ካብቶም ዳትስ ዋይ ማይ ተባሂሉ ዝተዋህበ ሽም እዚ ብጣዕሚ ካፒታል ኢንቴንሲቭ እዩ። ሓንቲ ገዛ እዚኣ ህንፃ ክሰርሓን ሓንቲ ግድብን ኢን ቢልዮንስ እያ እዚኣ፣ ሜይቢ ብ100 ሚልዮን ክትከውን ትኽእል። በዚኣ ብፍላይ ናይ ግድብ ግን ኢን ቢልዮንስ እዩ ዝኸውን ዘሎ ማለት ኣፈላላይ። ስለዚ ኣብቲ ከምኡ ከዓ ዝኣክል ዲዛስተር ብዙሕ ሻዕ እንደጋግም ነርና ማለት እዩ። ዴርፎር ሕዚ ናተይ እንታይ እዩ፣ ከምታ ናተይ እንታይ እያ ትኾን ዘላ ሕዚ ዓላማ ማለት እዩ፣ ነገራት ኣብ ድፈልጦ፣ ኣነ ኣም ላኪ ኢናፍ ኣብ ድፈልጦ ስራሕ፣ ኣብ ሕማሙ ዝፈልጦ ስራሕ ኣትየ ዘለኹ ማለት እዩ። ስኢለ ሓድሽ ከቢድ ፔን ኣብ ዝነበርካ ኣትያ ክሰርሕ ከለኻ ሆፕፉሊ ዝሐሸ ነገር ትሰርሕ ኢኻ ኢለ ተስፋ ይገብር። ፕላስ ከዓ ከም ዝበልኩ ከዓ ኣነ ሓደ ሰብ ክመርሕ እየ እምበር ኣብዚ ኣነ ሕዚ ከምቲ ናይ ቀደም ዲዛይን፣ ቀደም ባዕለይ ዲዛይን ዝገብር ነይረ ወይ ባዕለይ ደፅንዕ ዝሰርሕ ነይረ። ሕዚ ከምኡ ሕዚ ክመርሕ እየ መፅአ ናብዚ ማለት እዩ። ግን እቶም ሰባት ኣብዚ ዘለዉ እቶም ዓቕሚ ዘለዎም፣ ዓቕሚ ከዓ ኣሎ ብለካ ኣለኹ፣ ኣምፅኤ ዝሐሸ ስራሕ ክሰርሑ፣ ወላ እንድሕር ጋፕ ኣለዎም ወላ ብደገ ፍሪላንሰር ኮንሳልታንት ከምኡ እዩ እቲ ስኮፕ። እንድሕር ስኮፕካ ዘየለ ኣባና እንታይ እዩ ነይሩ፣ ዘይትቁለስ ሽት ትብል ስኢልካ ክሳድካ እንታይ እዩ ዝበሃል፣ ብክሳድካ ውፃእ እዩ ይበሃል። ስኢልካ ከምኡ እዩ እቲ ሽግርና። ዘይትኽእላ ተኾይንካ ሕና ዘይትኽእላ ኣይንኽእላን ተባሂላ ኣውትሶርስ ይግበር። ምክንያቱ ፍልጠት መዓት እዩ። ገዚእኻ ዝሐሸ ድሓር እውን ትመሃር ማለት እዩ። ከምኡ እንዳበልካ እምበር ስኢልካ ናይ ጨበጣ ዓይነት ኣካይዳታት ኣነ ብስኻዕ ዘለኹ ከምኡ ዓይነት ስራሕ ኣይክሰርሕን እየ። ግን ሆፕፉሊ ፅቡቕ ስራሕ ክሰርሕ እየ ዝብል ተስፋ ኣለኒ። ግርም ዶክተር ኢንጂነር መሓሪ፣ ምናልባት ሕዚ ዓብዪ ራእይ ሒዝካ መወዳደሪ ቪዥንካ እውን ኣነፂርካ ኣቐሚጥካ ተወዳዲርካ ፀብለልታ ሪእኻ ብመሬት ናብዚ ቦታ እዚ መፂኻ ክቕይር እየ ዝብል ተስፋ ሒዝካ ራእይ ሒዝካ ኣብዚ ውሽጢ እዚ ቃልሲ ድማ ኣትየ ግደይ ክፍፅም እየ ዝብል መንፈስ ሰኒቕካ ከም ዝመፃእካ ገሊፅካለይ። እዚ ፅቡቕ ሓደ መናጠሪ እዩ። መጀመሪ ከዓ እዩ ናይቲ ደረጃ ናይቲ ትኸዶ ጉዕዞ መበገሲ ሓሳብ ስለ ዝኾነ ፅቡቕ ራእይ እዩ። ንሶም ከም መራሒ ኮይኖም ነቲ ትካል እዚ ዋና ስራሕ ፈፃሚ ኮይኖም ተመዚዞም ኣለዉ። ናይ ባዕሎም ቪዥን ራእታት ሰፋሕቲ ንምልዋጥ ትካል ዝሓሰብዎም ትልምታት ኣለዉ። ሓደ በይኖም እዮም ንሶም ኣብዚ ትካል፣ ግን ድማ ናይ በይኖም ትልሚ ወይ ስራሕ ጥራሕ በይኑ ክዕወት ኢልካ ምውሳድ ይከብድ እዩ። እዚ ኣተሓሳስባ እዚ፣ እዚ እምነት እዚ ሰራሕተኛታት እውን ክወርስዎ ክቕበልዎ ግድን ስለ ዝኾነ፣ ናይዚ ትካል እዚ ዋና ስራሕ ፈፃሚ ኮይኖም ኣብ ዝመፅሉ ነቲ ሰራሕተኛ ዝረኽብሉ ዕድል ረኺቦም ክኾኑ እዮም ኢለ ተስፋ እገብር። እዚ ረኺቦም ንሰራሕተኛ ቪዥኖም ራእዮም ኣብ ዘላልይሉ ኣብ ዘፋልጥሉ ግዜ ናይ ሰራሕተኛ መንፈስ ድልውነትን ተቐባልነትን ከመይ ገምጊሞሞ? እንታይ ይመስል? እቲ ትሬንድ ተመፃፅኣ ብሽመት ብካሊእ መንገድታት ስለ ዝነበረ ናብ መሬት ተሳጊሩ ሰባት ብክእለቶም ብዓቕሞም ተወዳዲሮም ናብ ከምዚ ዝበለ ቦታ ክመፁ ክመርሑ ክከኣልዩ ክገርሑ ምቕማጡ መንፈስ እቲ ካልእ ሰራሕተኛ እንታይ ይመስል? ከመይ ርኢኻዮ? ከመይ ገምጊምካዮ? ናይ ሰራሕተኛ መንፈስ ብጣዕሚ እዩ ዝገርም ማለት እዩ። ቶታሊ እዚ ትካል ኣብ ትሮማ እንድዩ ምስ ዝነበረ ሽግራት ከም ትፈልጦ ላዳሓር መፀ ኢና። ግን ሕጂ እንታይ እዩ እቲ ተስፋ ናይቲ ሰራሕተኛ እንታይ ፅቡቅ ነገር ኣሎ? እሳውን ተነጊርዎም ነጊረ እዩ ማለት እዩ። ሕዚ ምሳሌ እቲ ምክትላት ኣለዉ እዚ፣ ስለዚ ኩሉ ብውድድር እዩ ክገብሩ ማለት እዩ። እቲ ምክትላት እውን እሳውን ሕዚ ክነውፃ ኢና ፀኒሐ ንእሽተይ ብዙሕ ነገር ምስ ተሓዘ ምክትል ኩላ ክሳዕ ታሕቲ ብውድድር በቃ። ምክንያቱ የለን ብውድድር ወላ ሽምታት ስለ ዝነበረ ሲኢኦ ዝኣክል ድሕሪ ብውድድር መፂኡ ድሕሪኡ ዘረባ የለን ማለት እዩ። ማክስ ላስት ፐርሰን እንድሕር ብውድድር መፂኡ ቢግ ለውጢ ኢልና ዓንቶ። ዴርፎር ዋይ ኖት ምክትላት እቶም ዲፓርትመንታት ዝመርሑ ኩሉ ነገር በቃ መሪሕነት ሊድ ክገብር ዝኽእል ሰብ ነታ ስራሕ ስኮፕ ትወፃ ተወዳዲሩ ዝሐሸ ከምኡ እዩ ክኾን ዘሎ። ከምኡ እንተደይጌርካዮ ትካል ከዓ በዚ እንድሕር ሪፎርም ዘይገይርካ ትርጉም የብሉን። ሓምዛ ዝልካ ሓደ ሰብ ኣነ ኣይ ካን ብሪንግ ናቲንግ። ዴርፎር በዚ እውን ምርዳእ ኣብ ሓባራዊ ምርዳእ ኣሎ። እቲ ስታፍ እውን ሕጉስ እዩ። በቃ ሕዚ ናይ በቃ ለውጢ ሕና እውን the right person at the right place ዝብል ንዓኻ ግድብን ጎቦን ክፈልጥ ዘይኽእል እስኻ ትሰርሖ ግድብ ክመርሐካ ከሎ ፔንፉል እዩ። ኣትሊስት ዝመርሐካ እኮ ሚኒማም ክፈልፀካ ኣለዎ። ኮች ክገብረካ ኣለዎ። ዋላ እስኻ ዋላ እቲ ናትካ ጁኒየር በቲ ቴክኖሎጂ ኮፕ ኣፕ ክገብር ክእል ዋላ ክፈልፀካ ዘየለ ግን ኣትሊስት ዝፈልጦ ክመርሐካ ኣሎ። እቲ ዝመርሐካ እቲ ስታፍ ኣትሊስት ብቋንቋ ከተውግዕ ኣለካ ሚኒማም ማለት ምስ ሓላፊኻ። ብቋንቋ ዘይተውግዐሉ ነገራት እውን ነይሩ እዩ። ዴርፎር ናብኡታት ኣይ ዶንት ዋንት ቱ ጌት ባክ ኣብታ ጥያቄ ክምለስ። ስለዚ እቲ መንፈስ ናይ ሰራሕተኛ ብጣዕሚ ዓብዪ ትፅቢት ኣሎ። ካብቲ ትሮማ እውን ሓደ መድሓኒት ኢለ እውን ሓስብ። እዚ ድሓር እውን ሞር ናብ ታሕቲ ምስ ኣተና ናብ ኩሉ ምስ ከድና ዝሐሸ ቲም ስፕሪት ሃልዩ ከም ደልካዮ ቲም ወርክ እዩ። ኢንዲቪጁዋልስ ካን ብሪንግ ናቲንግ ወትኤቨር። ወላ ናይ መጨረሻ ንምንታይ ብሪሊያንት ዘይኮኑ they can do nothing። ሓንቲ ስቴፕ እውን ክትከድ ኣይትኽእልን ኢኻ በይንኻ። ዴርፎር ግን ከም ዝበልካ ግን ንፉዕ ሰብ ዓቕሚ ዘለዎ እንኳን ዶ ንትግራይስ ንሃገር ንኢትዮጵያ ሓሊፉን ኣብ ሪጅናል ሌቨል ክሰርሕ ዝኽእል ዓቕሚ ዘለዎ ሰብ ስለ ዘሎ፣ therefore I think ጽቡቕ መሪሕነት ወይ ከዓ ቲም ወርክ፣ ቲም ስፕሪት ክህልወና ኢለ ተስፋ ይገብር ማለት እዩ። ግርም፣ ሕዚ እውን ምናልባት ከምቲ ዓንተቦ ዝበልናዮ፣ ትካል እዚ ሰፋሕቲ ስኮፕ እዩ ዘለዎ፣ ዝሪኦሎም፣ ዝሰርሐሎም፣ ዝድህስሶም ዓውድታት ሰፊሕ ምስቲ ምዃኑ፣ ዓብዪ ስራሕ ከም ዝፅበየኩም የርኢ። ግን ድማ ሕዚ ኣብ ማይ እሞ ክመፅእ ሓደ ሕቶ ፈልየ፣ ትግራይ ከም ትግራይ ዘለዋ ፀጋ ሃፍቲ ማይ እንታይ ይመስል? እስቲ ብሞያኻ፣ ካብ መፅናዕትታትካ፣ ካብ ዝሰራሕካዮም ልምድን ስራሕትን ተበጊሱ እንታይ ዓይነት ሃፍተ ገነት ኣለና ከም ትግራይ? ብሱሩኸ እዚ ሃፍተ ገነትና እዚ ብኣገባቡ ምጥቃም ዘለና ልምድን ተመክሮን እንታይ እዩ ዝመስል? ቀፃሊ ኸ ዝብል ነገራት እሱ ተትገልፀለይ ደስ ምበለኒ። ቅድም ኩሉ ምሳኻ ኣብ ዝተወሰነ ነገር ኣብዚ ኤርያ እዚ ዕልና ነርና ኢና ምሳኻ። እንታይ እዩ ሕዚ ማይ ጥራሕ ኣይኮነን ክንከል ማይ፣ ኦፍ ኮርስ ሕዚ ትሪኦ ኣለኻ ክረምቲ፣ ፅቡቅ ክረምቲ ኣሎ። እዚ ኩሉ ክረምቲ ግን ከይዱ ዘሎ ተመሊሱ ይመፅን እዚ ማይ። But we are losing it። ማይ ጥራሕ ኮና ሉዝ ንገብና። ሚነራልስ፣ መዓት ሚነራልስ ከይዱ ኣሎ። ሴዲመንት፣ ትግራይ እኮ እዩ፣ ትግራይ እኮ ብሚነራል ሃፍታም ዓዲ እኮ እዩ። ማይ እውን ሓደ ሃፍቲ፣ ሚነራል እውን ሓደ ሃፍቲ እዩ ማለት እዩ። ስለዚ ሃፍትና ኩሉ እዩ ተጓሕጉሑ ዝኸይድ ዘሎ ማለት በብዓመቱ፣ the past decades፣ እዚ ኩሉ ኣብ ዓመታት ምንም ሱ ዝሓዝ ንሕዞ ነገር፣ ስቶር ንገብሮ ነገር የለን ማለት እዩ። ከይድካ ኣብ ሱዳን ኪድ፣ ሱዳን ዳውን ስትሪም ሱዳን ኣብኡ ዘሎ ናይ ሚነራል መዓት፣ ኣብኡ ዘሎ ናይ ማይ፣ ማይ ኣብቲ ዓዶም ጥብ ዘይትብል፣ ወላ እቲ ኩሉ ብኩሉ ብመኣድናን በቃ ሃፍቲ ናይ ትግራይ እንዲያም ኣብቲ ሚነራል ብዙሕ ሰብ ፎከስ ኣይገብሩልን። ኣብቲ ናይ ማይ ጥራሕ ናብ ብዙሕ ፎከስ ዝገብር፣ ግን በብዓመቱ ክንደይ dozens of billions ቶን እዩ ዝኸይድ ማለት። ትግራይ ከዓ ኩላ ሚነራል እያ። ኩሎም እቶም ቤዚክ ዝበሃሉ ሚነራል ኣብ ትግራይ ኣሎ። ጎልድ ባና ኣሎ፣ ሳልፈር፣ ብምልኦም እቶም ቤዚክ ዝበሃሉ ኣብ ዓለም ብዙሕ ፎሪን ካረንሲ ከምኡ ዝኽእሉ ሪሶርስና በብዓመቱ። ሕዚ ግድብ፣ ሕዚ ማይ ምሓዝ ማለት at the same time you are also holding your mineral ማለት እዩ። ሴዲመንት ክትሕዝ ኣለኻ ማለት። ሳምታይምስ ኮ ኢቭን ስኢልካ ዋላ ማይ ደይሒዝኮ ክሰርሕ ምግዳብ ዝበሃል ድማ ኣባላ ማንዳቶሪ ኣብ ከማ ዓይነት ተሬን እንድሕር ሒዝካ እቲ ግድብ ወላ ማይ ተደይሓዘ እቲ ማይ ንውሽጢ ይኣቱ እዩ። ግራውንድ ዋተር ይውስኸልካ። ስለዚ ንእሽተይ ፍሕርፍሕር ኣቢልካ ኣብ ዳውንስትሪም ኣብቲ ታሕተዋይ ዘሎ ህዝቢ ማይ ክሰቲ ወይ ከዓ ንእሽተይ መስኖ ድዩ ገለ ከልምዕ ይኽእል ማለት እዩ። ዴርፎር ንሕና ሕዚ ኣባና ከምታ ናይ መጀመርያ ኣብ ሳልቲ ግዜ ተጀሚሩ ነበረ። ሽዑ ብውነ ድዩ፣ ኦፍ ኮርስ ንፉዓት ሰባት ነይሮም ኣብቲ ግዜ እሱ፣ ብኢዶም ዲዛይን ዝፀሓፉ ዝገብሩ ሰባት ነይሮም እዮም። ዳትስ ዋይ ኣብቲ ግዜ እሱ ኣብዚ ዕፅዋን ክባን እኮ እቲ ነዛ ክልል ዘንበራ ወይ ከዓ ፍሩት ይኹን ኣሕምልቲ በተን ብሳር ዝተሰርሓ ትካላት እየን። ብሓይሊ ሰብ ትሰርሓ እሱ ምንታይ ኦል ኦፍ ሳደን ጠጠው ኢሉ ኣይርደን ንዓይ ማለት እዩ። ንዑ ኣነ ባክ ሕዚ ፕሮፖዛል ንዑ ዓይነት ባክ ክመፅእ እየ ክፅሕፍ ምስቶም ናተይ ቲም ኮይነ ምስቶም ሙያ ንመንግስቲ እውን እሚንና ምእማን ደይኮነ እዚ ሳይንስ እዩ። እዚኣ ተጌርካ ትነብር፣ እዚኣ ጌርካ ትሞት ኢልካ ሕዚ ሪዘርቫየር ግደፎ እሞ ትግራይ ኣት ሪጅናል ሌቨል ብምሉእ ናብዘን ቀርኒ ኣፍሪቃ ዝበሃላ ኣብዘን ሪቫሪያን ካንትሪስ ሓደ ዓብዪ ታርጌት እዩ፣ ቪዥን በቃ። ግድባት በቃ ምንም ንቐፃላይ፣ ምክንያቱ ሶርስ ኦፍ ኮንፍሊክት እዩ ክኸውን ማለት እዩ። ዴርፎር ንሕና ሕዚ ንዓና ከዓ ኣማራፂ የብልናን። ሓንሳእ ከምዚ ይርህወና ክረምቲ፣ ፅቡቕ ኣዝመራ ይበሃል፣ ማይ እሞ ሒዝናዮ እቲ ማይ። ዘን ንዓመታ ድርቂ ተኾይኑ ሰዋት do we have any? No። ንሕና ከዓ ሪከረንት እዩ ከዓ ድራውት ከዓ ፍሉጥ እዩ። ሚኒማም በብ5 ዓመት መፅእ ድርቂ። ዓሚ ነይሩ ሓቂ ድርቂ። ሕዚ እንደገና ከዓ ስለዚ ግን ንሕና እዚ ባላንስ ጌርና እምበር ንሕና ኦቨርኦል ክንሪኦ ከለና ናይ ማይቲ ሎሚ ድርቂ ፍላክቹዌሽን ኣሎ፣ ሃይ ቫሪያቢሊቲ ኣለና because of climate change and other variables። ግን እዚ ተሓሳቢ ጌርካ ሪሶርስኻ ኣብ ምጥቃም we are almost ከም ዝበልኩኻ ትራይ the past 30 ዓመት was enough፣ self secured ንምግባር ኢናፍ ነይሩ ማለት እዩ። ግን ስኢልካ እቲ ውፅእ ሞር ፖለቲካ እውን ስለ ዝፀሎ ነቲ ፖለቲካ ጥዑይ ፖለቲካ እንድሕር ዘይብልካ ማይ በልካ ሳይንቲስት ኮንካ ገለ ኮንካ ምንም ብሓንሳእ እውን ኩለን ዓለም ና በዓል ሰሪ ከመይ ዓንየን ብሓደ ግዜ ኦቨርናይት ከመይ ጠፊኤን ንፈልጥ ኣለና። ንሕና ግን ኣብ ሃፍቲ ኣብቲ ምጥቃም እሞ ይትረፍ we didn't touch it፣ ኣይተንከፍናዮን እዩ በቃ። 90 ኩሉ ብምሉኡ ኣብ ትግራይ ኣብ ጠቕላላ ካብ ትግራይ ናብ ከባቢ 10 ዝሓለፈ ፅንዓት ኣቕሪበ ነይረ። ዝኾነ ፎረም ነይሩ ናብ ከባቢ 15 ዲፐንድስ ካብ 10 ቢልዮን ንላዕሊ ሳርፌስ ጥራሕ እዩ ዝብለካ ዘለኹ፣ ኖት ሳብ ሳርፌስ ከይወሰድኩ። ሳብ ሳርፌስ ካብኦም ከምኡ ኢምቤድናት ስቶር ኣሎ፣ ሪዘርቭ ኣሎ፣ ዝመፅእ እውን ኣሎ ማይ ማለት እዩ። እዚ ማይ ኩሉ ሻዕ እዩ ዝኸይድ። እተን ግድባት ደምር ነዘን ኣብ ዘለዋ ተደሚርካየን እተን ቁፅሪ 1.001 ናብ ፐርሰንት ክኣትዋ ይኽእላ ማለት እዩ። ለስ ፐርሰንት ኢና ማይ ንሕዝ። ዴርፎር እንታይ እዩ ዝቐልል? በቃ ይንጥቀምና ዘለና ሃፍትና ዝብል በቃ እታ ባጅጎ ዝበና እታ ግዜ ዘለና ክረምቲ ክረምቲ ጥራሕ እሱ ክረምቲ እዩ፣ ምንም ዳይሬክት ኢምፓክቱ ሸዓ እታ ሓንሳእ ሲዝን ነፍርያ ማለት እዩ። እምበር እቲ ማይ ሒዝና ናብ ኢነርጂ ቀይርና ኩሉ ኔክሰስ ኢነርጂ ሚነራል ማይ ተተሓዚ ስለዚ እዚ ኩሉ ሒዝካ ኣላ ከዓ ሃፍታም ኢኻ ማለት እዩ። ስለዚ ሆፕፉሊ እንድሕር ብሳይንስን ኦል ዲስ ብከምዚ ዓይነት ቪዥነሪ ዝኾነ ወይ ከዓ ኣብ ከምዚ ዓይነት ኮምፒቲሽን ሰብ ብሓሳብ ዝጨቃጨቅ፣ ኣነ ናተይ ሓሳብ ሮንግ ክኸውን ይኽእል፣ ሳምባዲ ዝሐሸ ኤክስኤል ዝገብር ሓሳብ ሒዙ ክመፅእ ዝኽእል ብከምዚ ዓይነት ሜንታሊቲ እንድሕር ንቐፃላይ that's my plan also if there are good ground or platform ክህሉ እዮም ኢሉ እውን ተስፋ ይገብር። ፖለቲካና እውን ክጥዒ ኢለ ይሓስብ። እዚ ኢሉ እኒሄ ሕዚ ናይ ፖለቲካ ናይ ትግራይ ትሪኦ ዘለኻ እንተጥዕዩ ብዙሕ ነገር ክስራሕ ክእል ትግራይ ተመራፂ ክንገብራ ንኽእል ኢና ዝብል ተኣሽሙ ኣለኒ እምበር ሃፍታም ዓዲ እዩ ዘለና። ኤክስትሪም ሃፍታም ከምቲ ድኻ ገለ ዝበሃል ብኩሉ ሃፍታማት ኢና። ግን that's why እኮ እዩ ኣክሱም ንምንታይ ናይ ቀደም ስኢልካ እኮ ኣይትኾን ኢኻ። ሳምባዲ እኮ ኢሉ ኣብ ድኻ ዓዲ መፂኡ ኮፍ ኣይብልን ኣይቁየጥን ማለት እዩ። ስለዚ ስኢልካ ዋላ እቶም ዝሪኦም ትሬንድስ ዋላ እቲ ታሪኽና እቲ ባህልና ተሪኢኻዮ they are also indicators እዮም ነዚ ሕዘው ዝብለካ ዘለኹና። ስለዚ ገና ኢና ኣይተጠቐምናሉን እዩ at the end of the day። ከም ቢሮ ከም ትካል ማለት እዩ ካብቶም ዓንቶ ዝገለፅካለይ ብሪፍ ተላዒለ ዝሰርሖም ስራሕቲ ብጣዕሚ ሰፋሕቲ ምስቲ ምዃኖም ብፍላይ ምስ ከተማታት ተኣሳሲሮም እውን ሕዚ ንሪኦም መሰከፊ ዝኾኑ ነገራት ትርኢ። ንኣብነት ሕዚ ስኢለ ኣነ ኣብ ቀረባ ኣብ ክልተ ሰለስተ መዓልቲ ገይረ ኣለኹ መቐለ ካብ ዝመፅእ በብፅርጊኡ ትሪኦ እዚ ናይ ምስ ክራማት ተኣሳሲሩ ሕዚ ብፍላይ እዚ ናይ መእለይ ጓሓፍን ማይን ድሬኔጅ እንብሎ ስራሕቲ እቲ ዝፀንሐናሉ ነገር እውን ፅልዋ ክህልዎ እዩ። እሱ ንዑ ረሲዐ ኣይኮንኩን። ኣብ ክባን ዕፅዋን ኣብ ኩናትን ዝፀንሐ ክልል ምስ ምዃኑ መንገድታት ብጣዕሚ ተሃስዮም ተጎዲኦም ትርኢ። መካይን ብስርዓት ክኸዳሉ ዘይኽእል፣ ሰባት ብኣግባቡ ብዚ ናይ ኣጋር ዝኸድሉ መንገዲ ይኹን ካሊእ ዘይተፈለየሉ በብቦትኡ ግን ልክዕ ኣናእሽተይ ሆረየ ዝበሃል ዓይነት መንገዲ ኩሉ ዝፈጠረ እቲ ዋና ድማ እቲ ናይ መእለይ ውሕጅ እንብሎ እዚ ድሬኔጅ ብምሉኡ ንደገ ዝፈሰሉ ኩነታት ኣሎ እሞ እዚኦም ምናልባት ኣብቲ ቀፃሊ ትልምታትኩም ኣብ ምምኻር ይኹን ኣብ ቁፅፅር ኣብ ምስራሕ ክትግበሩ ክዕረዩ ኣብ ምግባር ከተማታትና ድማ ተባሃግቲ ክኾና ውቁባት ክኾና ሕዚ ብካሊእ ሴክተር ዝምልከቶም ካልኦት ኣካላት እውን የለውን ማለት ኣይኮንኩን። ከም ሓደ ትካል ግን ኣብዚ ነገራት እዚ ንምንጣፍ ኸ ዘለኩም ድልውነት ስራሕቲ እንታይ እዮም ዝመስሉ? ፅቡቕ ማለት ሕዚ ከምታይ ከም ዝበልካዮ እንዲያውም ንዓና እዩ ዝምልከት ዋና ጥያቄ ጥያቄ ዘለካ ማለት እዩ። ኮንሳልታንት እንዲ ኮንሳልታንት ዝፅንዕ ሕዚ እኮ መንገዲ እውን ናብ ኢሮብ ብዙሕ ንሰርሕ ኢና ነፅንዕ ኢና ንቆፃፀር ኢና። ኣጋጣሚ መቐለ ስራሕ ድዩ ይብልና ግን ዜሮ ዜሮ ግን እቲ ስራሕቲ ናይ ኮንሳልቲንግ ስራሕ ስለዝኾነ ሞር ናይ ርእሲ ስራሕ እዩ ዘምፅኦ ዘለካ ስራሕቲ ክሕዚ ክንመሃረሎም ዝግብኦም ቦታታት ኣለዉ። ሕጂ ናይ ኣዲስ ኣበባ ተሪኻ ልምዓት ኮሪደር ዝበሃል ክንመሃረልና ክትመሃር ኣለካ ማለት ከምዚኣ ናይ ሰብ ዘይሕልፋ መገዲ we repeat እኮ እዩ ዝሕዝነካ ንሕና እኮ we repeat things are repeatedly done እኮ እዩ። እሱ እዩ ሕዚ ሰሪኻ ናይ መቐለ እዛ ናይ ሕዚ ሓዝላ ሓዳሽ ኣስፋልት እተን ኣዝራ ፅብቕቲ እያ እታ ድሬን እዛ ሱር ሕዚ ዝሰርሕዋ by the way ሱር ካብ ግዜ ናብ ግዜ እናመሓየሸ ኣብ ዝሐሸ ደረጃ ዝበፅሐ እዩ። ብፍላይ ኣብ ናይ ኢንጂነር ኣርኣያ ክመርሕ ከሎ ንፉዕ መራሒ ነይሩ እሱ ቀይርዎ እዩ ንሱ ኢለ ይሓስብ ኣነ ኣብቲ ናቱ ግዜ ቪዥን ኣለዎ he's ፕሮፌሽናል ሰብ እዩ። Therefore ነቲ ትካል ንሱር ቡስት ገይርዎ ኢለ እየ ዝሓስብ እዩ እውን ፋክት ስለ ዝኾነ ማለት እዩ። ቅድሚኡ ከመይ ይምራሕ ነይሩ ድሓር ከመይ ክብል ስለ ዝፍለጥ ማለት እዩ። Therefore ሱር ሕዚ ንምሳሌ ተወሲድካ ካብ ግዜ ናብ ግዜ ዘመሓየሸ ዝመፅእ ትካል እዩ። ብበዓል ሞያ ድምራሕ ትካል እዩ እውን ኢሉ ከምዚ ናይ ካልኣት ዝሐሸ ከወዳድሩ ከለኸ ኣብኡ እውን ናይ ኔበር ማለት ኣይኮን ግን ሪላቲቭ እንዲኻ ተወቂዕ ኩሉ ግዜ ሕዚ እዘን ዝሰርሐወን መንገዲ እዘን ኣብቲ ድሬጅ ዝሐሻ እየን ካብቲ ናይ ቅድሚ ሕዚ ዝሐሻ እየን ምንም ግን ኢምፓክቱ ናይ ቅድሚ ሕዚ ስለ ዘሎ ናይ ግድን በይነን ዘምፅኦ ለውጢ የለን። ሓደ እሱ ካልኣይ ንሕና ኣብቲ ማስተር ፕላን እኮ ኢና ሕጂ ሾርት ተርም ኢና ንሓስብ ኩሉ ሻዕ ዝግምገም ዝነበረ እንኳን ዶ ኣነ ከም በዓል ሞያ ኮይነ ክግምግሞስ ለይ ማንም ተራ ሰብ ምንም ኣብቲ ሞያ ዘለዉ ዝግምግሞ ኩሉ ሻዕ ዝወቕሶ ብፍላይ ኣብ ከተማታት ኣብ መንገዲ ኣብ ምፅባብን ኣብ ድሬን ዘለና ሕዚ ኣዲስ ኣበባ ከመይ ድዩ ዝኸውን ዘሎ ናፍረስካ እንዲያም ነቲ ገፊሕ ንብሎ ነበርናስ እዩ ናፈረሰ ዝስራሕ ዘሎ ማለት እዩ። ኣነ ከዓ እንታይ ጥራሕ ሓንሳብ ኣብዛ ኣብ ሓድሽ ኣብ ቅድሚ እንታይ ከም ዝበልኩኻ እዩ ማለት እዩ። ኣብ ጥቓኻ እናተቐየር እናረኣኻሲ ሜስካ ኣብ ሓድሽ ከምኡ ክትገብሮ ከለኻ እዚ ግን ንሕና ኣብዚ ከምዚ ግን ኣብዚ ከምዚ ዓይነት ስራሕቲ ከም ሓደ ትካል ናይ ፅንዓትን ዲዛይን ኢንተርፕራይዝ መራሒ ኣብዚ እውን I have part of my vision ማለት እዩ። ኣብቲ ነፅዖም ፅንዓት ስራሕቲ ወላ ኣብቲ ንሕና ነፅዖ ጥራሕ ዘይኮነስ ፎርማት ክጣየሹ ስቴክሆልደራት ኣለዋና ምሳና ከተማ ልምዓት ናብ ሓደ ኢና ንሰርሕ። ሕዚ እውን ናብ 70 ካሬ ንሕና ኢና ንሰርሖ ዘለና ፅንዓት ማለት ናይ 70 ካሬ ብኣፓርትመንት ካብ ናይ ቅድሚ ፍልይ ዝበለ ታይዝም ኮይኑ even we are inviting consultant ንውስኽ ኣለና ፍሪላንሰር ኢንዲቪጁዋልስ ወላ ዓቕሚ ዘሎ በቃ ዓቕሚ ዘሎ ኢኻ ደስ ዘለካ ማለት እዩ። እዚ ትካል ኣሰራርሓ ገለ መለ ገለ ዝበሃል ነገር እዚ እዩ ዘጥፈና ማለት እዩ። ኢንዲቪጁዋልስ ወላ ፀውዒኻ the best ቶፖሎጂ ናይቲ እንታይ ክመስል 70 ካሬ እቶም ሓቂ ተማሂርና ሽግራት፣ እቶም ሽግር ወፂኤን፣ ደን እዚኣ እዚኣ እውን ግበሩ ተባሂልና ዲስከስ ጌርና፣ ደን ካብ ሓደሽቲ ኮንሳልታንት ጌርና ዝሐሸ ስራሕ ኣብ 70 ካሬ ሕዚ እቲ ፅንዓት ንሕና ኢና ሒዝና ዘለና። ናይ እዚ ሕዚ፣ እዚ ካልኣይ፣ እዚ ሕጂ ፌዝ ዝወሃብ ኣሎ፣ እቲ ሞዴል ዲዛይን ማለት ሕዚ እቲ ነቐምጦ መንገድታት፣ እቲ ነምፅኦ፣ we shouldn't repeat the same scenario ማለት እዩ። Therefore ከም ሓደ መራሒ እውን ኣነ እውን ኣብ ኬንያ እናሃለኹ እውን ኣብ ኣፓርትመንት ኣብ ከምኡ እየ ዝሰርሕ ነይረ፣ ኣጋጣሚ ኮይኑ ማለት እዩ። ናተይ ተመክሮ ሒዘ ክመፅእ እየ፣ ሳምባር ናቱ ተመክሮ ሒዙ ክመፅእ እዩ፣ ክቐርብ እዩ። ካብኡ ከምኡ ኮንኩ ዝሐሸ ሒዝካ ኢኻ ትመፅእ። ኢልካ ቶፕ ዳውን ተኾይኑ ጥራሕ እያ፣ ዝኾነ ሳምባዲ ዘይፍለጥ ተመሪፁ፣ ተስ ብዘመድ ድዩ፣ ተስ whatever it is the reason፣ መፅያ ስራሕ ዝላ ግን ኣብ ትግራይ ከዓ ፀሊና እዩ። ወላ ኣብዘን ሕዚ ስለ ከተማ፣ ሕዚ ካብ ማይ ውፅእ ኢልካ ስለ ከተማ ትለጥያ ዘለኻ፣ ኣው 0-0 ከምቲ ዓንቶ ይድበልናዮ፣ ስራሕና ናና ኩሉ እዩ፣ ሰብ ማይ ጥራሕ ስለ ዝሓስብና። Therefore ሕዚ ኣብኡ ኣብ 70 ካሬ ዝጀመርናዮን ኣብ መንገድን ኣብ እቲ ከተማ ፕላኒንግን ዝሐሸ ስራሕ ክንሰርሕ ኢና ተስፋ ይገብር። ንሰርሓና ብሓደ ኮይንና ምስ ከተማ ልምዓት ንሕና ኢና ነማኽሮም ማለት እዩ። ስለዚ እዚ እዩ እቲ ኖቲስ ዝገበርካዮ። ኩሉ ሰብ ዝብሎ እዩ። ብፍላይ ሕዚ ከዓ ሰብ መንፈሳዊ ቅንኣት ክህልዎ ኣለዎ። ኣዲስ ኣበባ መፂኡ ርእዩ ናይ መንገዲ፣ ናይ ሳይክል መንገዲ፣ ናይ ገለ እንድሕር ዘይቀነካ እንታይ እዮም ክቐንአካ? ኣብ ኣውሮጳ እንዲኻ፣ ኣውሮጳ እንዲያ ተደጊማ ዘላ። ኣነ ሕዚ ናይ ኮሪደር ልማት ዝበሃል ብጣዕሚ እየ ድንቆ ማለት እዩ። ብቐዳይ ኣዲስ ኣበባ ከይደ ገሪሙኒ እምበር ከ ቦሌ ተቐይሩኒ ማለት እዩ። ድራይቭ እናገበርኩ ብኡ፣ ማስ you have to be ክተብል ኣለካ። መንፈሳዊ ቅንኢ ክሕዘካ ኣለዎ ማለት እዩ። ከምቲ ዓንተ ብልካ ማለት ከምዚ መዓት ግድባት ኣጥፊእና ዘይንዕርዮ ዝበልኩኻ the same hold true ማለት እዩ። ስለዚ በዓል ደረጃ እውን ፅቡቅ ተጀመሩ ዘሎ፣ ብፍላይ ከምዚ ዓይነት ሜንታሊቲ ኣብ ስኢልካ ፂብካ ምሕሳብ፣ ነዊሕ ራእይ ዘይምህላው፣ ተመክሮ እውን ካብኦታት ክንወስድ ኢና ንሕና ከም መማኸርቲ ኣካል ኢለ እውን ምስኣቶም እውን ስቴክሆልደር ንገብረሉ ንጀመር ከሎ ስራሕቲ ኣሎ። ምስ ኣምሓራ ይኹን ምስ ኦሮሚያ ምስኣቶም ሕጂ we are not, we are technical people፣ ምስኣቶም ዝኾነ ጆይንት ቬንቸር ኮይና ንሰርሐሉ፣ ናውሌጅ ንቀያየረሉ እውን ፕላትፎርም እውን እሱ እውን ኣሰራሕኹ እየ ማለት እዩ። ግርም፣ ሕዚ እውን ካብቶም መሰረታዊ ሕቶታት ከይወፃእኹ፣ ሜጋ እንብሎም ዓበይቲ ፕሮጀክትታት፣ ናብራ ማሕበረሰብና ቅይሩ እንብሎም ዓበይቲ ፕሮጀክትታት ከም ትካል ብትካልኩም መፅናዕትን ደገፍን ዝግበረሎም፣ ክትትልን ቁፅፅርን ዝግበረሎም፣ ኣብዚ ዘለኩም ራእይ ኣብ ቀፃሊ ምስ ዓበይቲ ሓፅብታት ክኾን ይኽእል እዩ፣ ምስ ሃይድሮሊንክ ተታሒዙ ዝስርሑ ስራሕቲ ክኾኑ ይኽእል እዮም፣ እዞም ናይ ከተማታት እውን ዕብየት ዝበልናዮም፣ እንታይ ይመስል እቲ ቀፃሊ ተስፋ፣ ትልሚ? ቀፃሊ ተስፋ ሕዚ ኣነ እንታይ ከምታ ዝበልኩ ዓንቶ ኣብ ምእተዊ ኣብ ሽግር እየ መፅየ። ሽግር ሓንሳእ ፀጋኻ እዩ። ሽግር ተመፂኻ፣ ወላ ሽግር ሕማቕ ኣይትፍተዎ፣ ብዝሐሸ ኣዕሪኻዮ ሓደ ነገር እዩ ማለት። ሕዚ ንሕና ሓደ ካብ እንቋፀሮ ናይ ትግራይና ሕዚ ዘሎ ወላ ብኢትዮጵያ ተወሲድካ ዓብዪ ዝበሃል ናይ ገረብ ግባ ዓቢ ግድብ ኣሎ። ንሕና ኢና ንቋፀሮ ትካል እዩ። ኣብኡ ኣነ ስትሮንግ ዝኾነ ተቃውሞ ነይሩኒ እዩ። ቀረብ ነይሩኒ፣ ሳብ ኢንተርቪው ጌርካ ትብል ነርካ። ሕዚ ሓደ ናተይ ካብቶም ማይልስቶን ፕሮጀክት ሓደ እሱ እዩ። ኣብኡ ዕሬ ማለት ንዓይ ሓደ ማይልስቶን እዩ ማለት እዩ። ሕዚ ንዑ ከም ብሓድሽ እንኳዕ ናይ ሰርሒ ድየ ኣነ ሳላ ውግእ ኣይንደልዮን፣ ግን እቲ ውግእ ዘተረፈቶ ግድብ I'm happy። ምክንያቱ ተዝሰራሕ ነይሩ ብክያቱ ከምዚ ከዓ እንበ ኮይና ክንበኪ ነርና። ሕዚ ግን ናይ ምዕራይ ሩም ኣለና ማለት እዩ። Therefore ሕዚ ብዚ ክሰርሕ እየ ማለት እዩ። እዚ ንመንግስቲ ከፍልጥ እየ፣ ታስክ ፎርስ። ምክንያቱ ሕዚ እውን ከም ዝበልኩኻ ኣነ ወይ ፀሊእዮ ወይ ስለ ብሂገዮ የባሃኮ ይኮነን። ሓደ ነገር ቆፅ ከምዛ ቆፂርካ ሂብካ መፂኻ ቆፅ ከምታ ዝበልካ ማለት እዩ። እነበሩ ሓለፎታት ኣብዚ ሳይለንት ፊውቸር ከንብብ፣ ሳይለንት ፊውቸር ማለት ናይ መጀመርያ ፊውቸር እንታይ እያ ትብል? ቤዝ ፖፑሌሽን ናይ ገባ ከመይ ን600,000 መቐለ ድሕሪ 30 ዓመት 600,000 ክኸውን ተባሂሉ ይስራሕ ዘሎ። ካልእ ንግደፎ። እዚ ሳይለንት ፊውቸር ሒዙ ዝመርሕ፣ እዚ ከንብብ ዘይክእል፣ ኣነ that was my pain also። እዛ ተቐሳሲ ኣለኻ እምበር። 30 ዓመት መግደፎ ሕዚ ዘሎ ቁፅሪ። ሕዚ እሞ ብኡ ተሓሳብ ጌርካ ብዝኣክል ፕሮጀክት ኢልካ ምብኻን ማለት ትኡ ዘሎ ኤሌክትሮኒካል ኣይተፍርሶን ኢኻ ደሓር ሰሪሕ ሓንሳእ። ትኡ ዘሎ ዴድ ስቶሬጅ ዝበሃል፣ there are terms ኣሎ መዓት። እና ብጣዕሚ ኤለመንታሪ ዝኾነ ከም በዓል ህዳሴ እኮ ምስ ኣተኻዮ ግድባት ኣይደንቲፋይ ኣሎ እዩ እኮ። ሰብ እናሰራሕኮ ይሓምም፣ ሰብ ትነብር ንሓምም። ድሕሪ እግረይ ሰይረ ይሕከም፣ ተተቆሪፀ ወይ ባምቡላ ይገብር፣ መድሓኒት ኣላ፣ ናይ ስራሕ ትሓምም ትኽእል ኢኻ። ሲኮነን እኮ ቤዚክ ነገር። ሙት ትድሊ ኢኻ ክትወልድ ንስኻ፣ ጠፍአ ሰብ። ወሊድካዮ ተሓይሙካ ገለገለ ተሞይትካ ምጥቅብ ኣይትኽእልን ኢኻ። ፈርሰካ ዋላ ክእል ይኮነታት ማተር። ሲኮነን። ግን ክትወልዶ ከለኻ ግን ሰብ፣ ንዓኻ ሰብ ከማኻ፣ እግሪ ሃልዮ፣ ርእሲ ሃልዮ፣ ከማኻ ከናብረካ ኢኻ ሰብ ትወልድ እምበር፣ ምንም ዘይጥቀመሉ ኣይትወልድን ኢኻ። ወሊድካዮ ግን ደይክሳኻዓልካ ክእል። ስለዚ እዚ ግን እንታይ እዩ? There are pains, there are milestone projects ዝበሃሉ ኣለዉ ንዓይ። ሓደ ገረብ ግባ እዩ። ዓብዪ እዩ እንኳ። In billions እዩ። ሕዚ ናብ 20 ቢልዮን፣ ሕዚ ናብ 40 ገለ ከኣቱ ቢልዮን ክኸውን እዩ። So 40 ቢልዮን is not ንእሽተይ ገንዘብ ኣይኮን። It might be beyond። ንሪኦ ኢና። ሕዚ ሓደ ከምኡታት ኣለና። ናይ ገረብ ሰገን እውን ኣብኡ እውን ዝኾነ ሪዘርቬሽን ነይሩ እኒኦ እውን ኣብኡ እውን ቻን ሕዚ ዕድል ረኺበ ኣለኹ ማለት እዩ ንኽሰርሕ ንምዕራይ ምስቶም ቲም፣ እቲ ቲም ባዕሉ ብዘለዎ፣ እቲ ቲም እኮ በዓል ሞያ እውን ዝቕበሎ ነይሩ ኮይኑ ኣይኮነን። ቶፕ ዳውን ስለ ዝነበረ እቲ ስትራክቸር፣ that was the problem። ስለዚ እንታይ ኢና ክንብል፣ ክንጋግ ኮይና ማለት እዚ እኮ ሕና ብፁዓት ኢና፣ መላእኽቲ መፂና፣ ናይ መላእኽቲ ስብስብ መፂና ይብል። I'm not saying that way. I'm saying at least ብናይ ናህና ናውሌጅ ጋፕ ተደይ ኮይኑ ኣብ ደይ ንፈልጣ ኣይነቱን። ምሳሌ ናይ ኣሜሪካ ኮንሳልታንት ስሒብና ንምፂና ፉል። ሕዚ እኮ እዚ እኮ ደሓር ኣምፂኦም ነይሮም ገሩ ሕና ሆሆ ምሰልና ብሶሻል ሚድያ ገለ ዝኾኑ ካብ ዝኾነ ዓዲ ብቻ ኤክስትራ ፓርቲ ተባሂሎም መፂኦም። ኦኬ፣ that's good, it was good, but ግን ንካቨር እዩ መፂኡ ኢልካ ንካቨር ናይ ጌርና ንመበሊ ዘይኮነ ካብ መጀመርያ ዘይትኽእል ኣይትኽእላን ኢኻ። ኣነ ሕዚ ኣመፂ ኣለኹ ዘይክእሎ እንተኮይኑ ሕዚ ሃይድሮ ፓርክ ለፅንዖ እንተኮይነ ብኣይ በዚ ዘሎ ሰብ ክሰርሕ ኣይኽእልን እየ ኣነ። ግን ትካል ኣሎ፣ እቲ ስርዓት ኣሎ፣ እቲ መስርሕ እውን ኣሎ፣ ማኑዋል ኣሎ፣ ናይ ትካል መስርሕ ኣሎ። ትስሕብ ኢኻ ፑል ጌርካ፣ why not ድሕራ ፌደራል ኣሎ፣ ወላ እንታይ ናብ ንፋርም እና MOU ክንፋረም እኮ ዘይብሎም ክንቦም ዘይብልና ክህቡና ማለት እዩ። The same holds true at regional level, at global level። ብኡ ኢኻ ትሓዝ ዘለካ ማለት እዩ። ዓለም ሓንቲ እያ ትኸውን ዘለና ማለት እዩ። ኢንተርናሽናል ኢንተረስት ኣሎ፣ ሪጅናል ኢንተረስት ኣሎ። ኣብዚ ሶርስ ኢና ንሕና ናይል ቤዚን፣ ናይ ናይል ቤዚን፣ ናይል ክበሃል ሕዚ፣ ናይ ትግራይ ሕዚ ናይል ቤዚን እያ። I don't know፣ ሰብ ብደይ ክፈልጥ፣ ናይል ክበሃል ኣባይ ጻሕ ድመቶ ሰብ። 90% ናህና ድሬን ዝገብር ናይል፣ ኩሉ ናህና ሶርስ ናይል ቤዚን ኢና። We are ናይል ቤዚን ካንትሪስ ኢና፣ ካብተን ሜጀር ኮንትሪቢዩተሪ ናይል ቤዚን፣ ነቲ ቤዚን፣ ነቲ ናይል ዝበሃል ተፋሰስ ኢና ማለት እዩ። Therefore እንታይ ክብለካ፣ ስለዚ ብሙያት ተመሪሕካ ወላ ምስ ኣት ሪጅናል ለቨል መፂስ ብዛዕባ ናይ ሕዚ፣ ብዛዕባ ሕዚ በዓል ማይ ተደይ ኮይኑ ሓዘ እንታይ ኢልካ ኢኻ ከተውግዕ ከይድካ ምስ ሓደ ናይ ወይ ናይ ግብፂ ዲኻ ትዕልል ኮይንካ ወይ ናይ ሱዳን ዲኻ ወላ ደፈሙ ናይ ሃገርና ዝኾነ እንታይ ዓይነት ቋንቋ ከተውግዕ ትኽእል at what level? ስለዚ መራሒ ከዓ መራሒ እዩ። ኣብ ቶፕ ኮይኑ መራሒ ናይ ግድን ዲዛይን ገብር ገለ ኣይኮነን። ብኡ ክሓልፍ ኣሎ። The way he communicate has to be technical። ስለዚ ከምኡ ስለ ዝኾነ እዚያት እዮም እቶም ዓበይቲ ናተይ ማይልስቶን ፕሮጀክት ወይ ማይልስቶን ቲንኪንግ and ማይልስቶን ፕሮጀክታት ዝበሃሉ። And then together with my staff and anyone else like ምሳና ሓቢሩ ክሰርሕ ዝኽእል፣ might be freelancer, consultant, whatever ኮይና ዝሐሸ ለውጢ፣ ዝሐሸ ዝረአ ዝጭበጥ ነገር ንምስራሕ እዩ እቲ ከምቲ ያው ኢኒሼት ወይ እንታይ ኢኻ ኣብ እንታይ ፎከስ፣ ፎከስ ዝጠይቅካኒ፣ እዚ እቲ ፎከስ፣ እዚ እቲ መርኣየ ማለት እዩ። ግርም ዶክተር ኢንጂነር መሓሪ፣ ጽቡቓት ሓሳባት እዮም እናተልዓሉ መጺኦም። ብወገነይ ናብ ምጥቕላል ገጽ እየ ዘለኹ። ግን ድማ ከም ትካልኩም ሰፊሕ ስራሕ ከም ምስራሕ መጠን ልክዕ ናይ በጀት ጉዳይ ትሓስቡ ተለኹ ኢለ ኣነ እኳ ሌማን ሰብ ማለት እዩ። ናይቶም ስራሕቲ ስኮፕ ርኤ ዓበይቲ ሜጋ ፕሮጀክታት ከይቀረየ ናይ ከተማ ስራሕቲ እውን ሓዊሱ ብርክት ዝበለ ኤርያ ምስቲ ምድህሳስኩም ኣብ በጀት ከመይ ኢኹም? ማለት እኹል እዩ ይበሃል ዶ ይከኣል? እዚ ንምፍታሕ ኸ እንታይ ዓይነት ሜካኒዝም ትጥቀሙ? ስራሕቲ ብኣግባቡ ንምፍፃም በጀት ወሳኒ ደም ስር እውን ስለ ዝኸውን ዕግበ ሰራሕተኛታትካ እውን ንምሕላው ካሊእ ነገራት እውን ንምፍፃም ወሳኒ መትን ነገር ስለ ዝኾነ ኣብዚ ዘሎ ሕፅረት ክህልዎም ከም ትግራይ ይርደኒ እዩ። ግን መዳርግቲ ኣካላት ንበሎም፣ ካልኦት NGO ትካላት ዝሕግዝዎ ንበሎም፣ ካሊእ ሓገዛት እውን ተሓዋዊሱ እዚ ንምፍታሕ ዝግበር ፃዕሪ ኸ እንታይ ይመስል? እንታይ መንፈስ ኣሎ? እቲ ድልውነት ተስፋታት ከ ኣለዉ ዶ ዝብል ነገር ምስኡ ተንሪኦ። እቲ ዓንቶ ልዕልክዎ ዓቕሚ ሓይሊ ሰብ፣ ዓበይቲ ሰብ ሞያ ዝኾኑ ሓይሊ ሰብ እንኳን ነዚ ክልል ነቲ ዞባ ወይ ቀጠናና እንብሎ ንካሊእ እውን ክመርሑ ዝኽእሉ ዓበይቲ ሰብ ፍልጠት ከም ዘለዎ ገሊፅካለይ ነይርካ። ግን ንኩሉ ከዓ ተመጣጣኒ ዝኾነ ዓቕሚ ንምምፃእ ዓቕሚ ተነፃፃሪ ስለ ዝኸውን ብስልጠና ይኹን ብካሊእ ነገራት ንምዕባይ እውን ዝግበሩ ነገራት እንታይ ይመስሉ? ስልጠና ደልካዮ፣ ስልጠና is critical። ነዚ ሓደ ንባዕልና ሕዚ by the way ኤግዚት ስትራቴጂ ፕላን ንሰርሕ ኣለና ኢና። ተጀሚሩ ፀኒሑኒ። ኣነ ሞር ኣነ እውን ባዕለይ ኣብ ፅቡቅ ሰዓት ተሓዊሰዮ። ሰባት እውን ተወሰኑ ዓዲመ ሪቪው ክገብሩ፣ ባዕለይ እውን include myself ሪቪው ገርና ሕዚ ኤግዚት ስትራቴጂ ንሃንፀና። እቲ ዝነበርና እንታይ እዩ ነይሩ፣ ከመይ ኢና ኤግዚት ንገብር፣ ከመይ ኢና ንወፅእ ማለት እዩ። ምክንያቱ እዚ ፓብሊክ ኢንተርፕራይዝ እዩ። እዚ እንዲያም ባዕሉ እዩ ክጠቀም ዘሎ። ንሕና ባዕልና ኢና እንዲያም በጀትስ ባዕልና ኢና ዓርስና ክኢልናስ ነቲ ህዝቢ ክንጠቅም እዩ እቲ ጎል ክኸውን ዘለዎን ማለት እዩ። ምክንያቱ እዚ ናይ ዓብዪ ናይ ሪሶርስ ቦታ እዩ። ካብ ማንም ሪሶርስ ክፅበስ ጌጋ እዩ ማለት እዩ። ሕዚ ንምሳሌ ዓብዪ ነይሩ እዩ እዚ ትካል ብጣዕሚ ማለት ምስ ሽግሩ with all those errors ምስ ሽግሩ እኳ ዝዓበየስ ብከምዚ ዓይነት ሕዚ ዘጉዐካ ኣለኹ ብሞያ ብክትኮይኑኸ ኣነ ባይዘ ኣብዚ ትካል ሰሪሐ ኣነ ኣማኻሪ ኮይኑ ማለት እዩ። ነቲ ዝነበረ ማናጀር ኣብ ሰሙን ክልተ መዓልቲ ግዜ ይሕቢልና ኣብ ወርሒ ሰሙን ሰለስተ ኣርባዕተ መዓልቲ ሳምታይምስ ንማኸሮ ነርና ኢና። ኣብቶም ስትራቴጂክ ቪዥን ከመይ ገይሩ ክሰርሕ ኣለዎ ዝብል ነማኸሮ ነርና ኢና። ኣብዚ ትካል ዳርጋ ን2 ዓመት ሰርሐ እየ። ሽዑ ብዙሕ ለውጢ እውን ኣምፅአ ኢና ኣብቲ ግዜ እሱ ማለት እዩ። ስለዚ እንታይ ክብለካ እዚ ምክንያቱ ስራሕ እንዲኻ ትፈጥር ሕዚ ናይ ሕዚ ናይ ዝኾነ ግድብ ኮንሳልታንት ተኮይነ ኣነ ሕዚ ማንማን ዝኣው ፔመንት መዓት ከግኒ ኣነ ክልክዕ ከም ተኣሽም ሕሰብኒ ከም ነጋዳይ ኢንተርፕራይዝ እንዲዚ ሕዚ ናይ ኦሮሚያ ከይዱ እዩ። ኣምሓራውን ከድም እዮም በዓል ኣባይ ባንክ ባንክታት ከይተርፈ ኦን ገይሮም እዮም። ሕዚ ንሕና እውን እዚ ኤግዛምፕል ነቶም ፕራይቬት ኮንሳልታንት ኤግዛምፕል ንምዃን ማለት እዩ። ሕዚ እቲ ዝድለ ጥራሕ እንታይ እዩ ኣብዚ ነዚ ትካል እንታይ የድልዮ ፈርታይል ግራውንድ ጥራሕ ሰላም ጥራሕ የድልየካ ሰላም የድሊ። ሕዚ ከዓ ኦረዲ መዓት ስታፍ ኣሎ። ደሞዝ እንዲያም ሕዚ ብድጎማ እዩ ዝኽፈል ዘሎ ደሞዝ ምክንያቱ መኻይን ኩለን ተወሪረን ብቲ ዝነበረ ጥፍኣት ብሰረቕትስ ብዙሕ ኣክተራት የለዋን እተን ዝነበራ መኻይኑ ብምሉኡ። ነዚ ትካል ከዓ ቀንዲ ሶርሱ ማኪናን ኮምፒውተርን ናይ ርእሲ ስራሕ እዩ። እና ዘን ሪጋት ነይረ ሪግ ነይራ ከምኡ በቃ ኣብ ስርቂ መዓት ሰሪቑ። ስለዚ ባንክራፕት ካብ ዝኾነ እዩ። እንዲያም ሕዚ ቶሎ ኢሉ ናብ ፅቡቕ ያው ከምቲ ኣብዚ ሕዚ ኦፕሬሽን ኣብዘን ሓደ ሓደ ስራሕቲ ክሬት ብምፍጣር ደሓን ንእሸይ ከገገም ይሓስብ ኣሎ። ኢን ዘ ሚን ታይም ከዓ ሞር ከገገም ኢና ንሓስብ። ኣብዚ ሕዚ ግዜ ግን መንግስቲ ክሳዕ ዘገግም ናይ ግድን ዝምጥን በጀት ክምደበሉ ክእል ኣሎ። ግን እዚ ማለት ወላ ብልቓሕ ማለት እዩ። ምክንያቱ ትካል ከም ድመልሶ ምንም ጥርጥር ዘሎ ኣይኮነን። ካልኣይ ደሞዝ ባዕሉ ደሞዝ ሕዚ እኒሄ ኮምፒቲሽን እዚ ዝወስድ ዘሎ ሰራሕተኛ ኣብዚ ካብዚኣ ወፂኡ 10 ዕፅፊ ዝቁፀር። ዴርፎር ተስፋ ኣለዎ እቲ ሰራሕተኛ ከዓ። ዊ ሆፕ ስራሕ ከነምፅእ ኢና ኢንተርፕራይዝና ስራሕ ምስ ኣምፀና ከዓ ደሞዙ ብኡ ደረጃ ልክዕ ከም ሱር ወላ ካብ ናይ ሱር ንላዕሊ። ንምንታይ ኣብ ሱር ኣማኢት ኣሽሓት እናተኸፈለ ኣብዚ ሓደ ዓይነት ስራሕ ኢኻ ትሰርሕ። እዚ ናህና ኮንሳልታንሲ ኮይኑ እቲ ሓደ ኮንስትራክሽን ኮይኑ ማለት ግን እቲ ኤክስኤል ስለ ዝገበረ እዩ። ዋ ንሱ እውን ሕዚ ዕብነት በፂሑ እዩ ከማና። ኦፍ ኮርስ በቲ ኣጠቃላይ እቲ በፂሑ ነበር ለቨል እየ። እዚ እውን ናብቲ ደረጃ እዩ ዝኸይድ ነይሩ። እናኸደ እናኸደ እዩ ኣብ መንጎ ስታክ ገይሩ። ሕዚ ድማ እንድሕር ብፍላይ ከምዚ ዓይነት ሴክተር ሒዝካ እንድሕር ኮምፒተቲቭ ዘይኮንካ ኦፕን ድሕር ዘይገብርካ እቲ መስርሕኻ ፅባሕ ንጎ ገዲፍካ ከይዱ እዩ። ምንም ማለት ሰብ እሱ ስለ ዝኾነ ሕዚ ነቲ ናይ ዕገት ሰራሕተኛ ኣንሊሚትድ ዝኾነ ሳላሪ ማክሲማምን የብሉን። ኣንሊሚትድ ዝኾነ ሳላሪ ቤዝድ ኦን ሂዝ ፐርፎርማንስ ብዝብል ኢና ሕዚ ወላ እተን ካልኦት ኢንተርፕራይዝ እውን በዚአን ዓብየን። እዚ እውን ሴም ስፕሪንግ ቦርድ ሒዝና ክንዓብ ኢና ክንከይድ። ግን ኣት ዚስ ታይም ግን ዊ ኒድ ክሪቲካል ሰፖርት። ምክንያቱ ኣብ ትሮማ እዩ ዘሎ እዚ ሰብ፣ ንብረቱ ዓንይዎ እዩ። ዋንስ ኣፍተር ተወሰነ ግዜ ግን እንኳን ዶ ክድጎምስ ነቲ ክልል እውን ነቲ ዓዲ እውን ሓደ ዓብዪ ሃፍቲ። ምክንያቱ ዲፐንደንት ትኾን ኮንሳልታንት ኮንካ ዩ ሹድ ኖት ቢ ዲፐንደንት ትኾን ይብልካ። በቃ ንባዕላ ኮይንካስ ክትከውን ኣለካ እቲ ጎል ዓላማና ከምኡ እሞ እቲ ናይ በጀቲንግ ድሓር ምስ ዓበና ግን ናይ ግድን ትሬኒንግ ጥራሕ ናይ ባዕልና ኢንስቲትዩት ወላ ናይ ባዕልና ሰንተር ኦፍ ኤክሰለንስ ጌርና ካብ ካልእ ክልል ወላ ትሬን ዝገብረሉ ብዙሕ ነገር ክንገብር ኢና ንሓስብ። ከም ነይሩ ተሪኢኻዮ ትኾንካ ኣብቲ ቪዥን ነይሩ እዩ፣ ግን ንዑ ሞር ኣነ ኢንዴፕት ወሲኸ ዝሐሸ ምስቲ ዘሎ ፅቡቕ ኣመራርሓ ቦርድ ኣሎ። እቲ ቦርድ ባዕሉ በዚ ኣጋጣሚ ከመስግኖ ይደሊ ነቲ ቦርድ። ከመይ? ምክንያቱ ወሲኑ ብውድድር ሰብ ክቆፅር ምሳን ከቢድ ዓቢ ውሳነ እዩ፣ ዓቢ ሓላፍነት። በዚ ኣጋጣሚ ነቲ ቦርድ እውን ነዚ ትካል ክልወጥ ተኮይኑ፣ ተወዳዳራይ ክኸውን ተኮይኑ፣ ናብ ማን ካብዚ ትራይ ኤንድ ኤረር ስራሕ ዘሰክፍ ስራሕቲ ክመፅእ ተኮይንና ብውድድርን ብውድድርን ጥራሕ ሰብ ተመዲብና ኢና ኢሉ ኢኒሼሽን ወሲዱ። For the first time I would like also to say congratulations the board። ነቲ ቦርድ ባዕሉ ኮንግራቹሌሽን ክብል ደሊ በዚ ኣጋጣሚ። ካልእ ቦርድ እውን ከምኡ ንክገብር እውን ስለ ሓደ መበገሲ ክኸውን ስለ ዝኽእል፣ ስለዚ እዚኣት እዩ መስል ማለት እዩ። ከም መወዳእታ ሓንቲ ሕቶ ክሓትት፣ ደገፍን ክትትልን ናታትኩም ስራሕ ኮይኑ ብኡ ልክዕ ነዚ ትካል እዚ እውን ስራሕቱ ክዓምምን ክውግንን ከም ግዝያዊ ምምሕዳር ክልል ትግራይ መንግስቲ ትግራይ እቲ ናታትኩም ቪዥን ራእይ ስራሕቲ ንምዕዋት በታ ዘላቶ ዓቕሚ በቲ ዘለዎ ሕዚ ህልው ዓቕሚ ቀፃሊ ብዝፈጥሮ እቲ ክልል እውን ናይ ባዕሉ ዓቕምታት እናጎልበተ ምኻዱ ዘይተርፍ እዩ። ናብ ዝነበሮ እናተመለሰ በቲ ኲናት ዝዓነወ ነገራት እናማልአ ኣብ ዝኸደሉ ግዜ ብዙሕ ነዃላት ስለ ዘለዎ ስለ ዝርደአኒ ማንም ሰብ እውን በዚ እውን ልክዕ ስለ ዝፈልጦ በቲ ዘለዎ ዘለዎ ግን ካብ ጠመተ ጀሚሩ ፍሉይ ደገፍ ካብ ምሃብ ጀሚሩ ዘሎ መንፈስ እንታይ ይመስል? ወል ማለት እዚ ብጣዕሚ ዝገርም እዩ። ማለት እንታይ እዩ፣ ሓደ እቶም ቦርድ እውን ናይቲ ግዜያዊ መንግስቲ ውፅኢት እንድዮም እቶም ቦርድ ክንብል ከለና። እዚ እኮ ኣብ ትግራይ እኮ ኣይነበረን እኮ። እዚ እኮ ብምንም ተኣምር ኣብዛ መንበርሲ ከመይ ኢልካ ኢኻ ተዋዲድካ ኣብዚኣ ኮፍ ክትብል? እዚ እኮ ሕልሚ እዩ እኮ ቶታሊ በቃ። ባዕሉ እዚ እቲ ቦርድ ወሲኑ እኮ፣ ቦርድ እኮ ኣይኮን፣ ቦርድ ኣፅዲቑ ናብ ፕሬዚዳንት እዩ ዘቕርብ ማለት እዩ። ናብ ጌታቸው እዩ ዘቕርብ ማለት እዩ። መጨረሻ ጌታቸው እዩ ዘፅድቖ። ናተይ ቦታ እውን ጌታቸው እዩ ዘፅድቖ። መጀመርያ ጌታቸው ጎ ኦን ምስ በለ እዩ እቲ ስራሕ። ምክንያቱ እቲ ውድድር ከውፅእ እውን ፈቒዱሎም። ውድድር ተወፂኡ ቦርድ ከዓ በቲ ዘውፅኦ ክራይቴርያ ሴት ገይሮም ሓርዮም ክፅሕፉለይ ከለዉ፣ ክፅሕፉ ከለዉ they have to consult the government። ወላ በዓሉ ጌታቸው ክፅሕፈለይ ኣይኽእልን ንዓይ ቀጥታ፣ ምክንያቱ ኣነ ተሸይሙ ጥራሕ እዩ፣ እቶም ዝሸሞም ጥራሕ እዩ በዓሉ ቀጥታ እቲ ፕሬዚዳንት። ንሕና እውን ተፅዋዕትና ቀጥታ ናብ ፕሬዚዳንት እዩ እቲ ስራሕ። ዋላ ሕዚ ሴክሬታሪ ገለ ዝበሃል ኣለዉ ኣብቲ ዘይነበረ ኣብቲ ነቲ ክጥዕም ትግራይ ዝቋቋሙ፣ ግን ተደይኮይኑ ግን ቀጥታ ተፅዋዕነትና ናብ ፕሬዚዳንት ስለዝኾነ፣ ዴርፎር ድሓር ንዓይ ቦርድ ይፅሕፍለይ። መጨረሻ ግን ቦርድ ክፅሕፈለይ ከሎ ስራሕ ንክጅምር it is under the endorsement of the ጋብ። ሕዚ ካልእ እንታይ ይፅሕፈልና ኣብ ሕዋይት ኩለን ምሳይ ናይ ፅንዓት ስራሕ ሕዚ ክወሃብ ቅድሚያ ክወሃበና ስራሕቲ ኣብዚ ዲሞቢላይዜሽን ስራሕቲ ኣሎ። ሕዚ ኣብዚ ህንፃታት ዝፅግን መዓት ኣሎ ዝዓነወ ኣብታት ክንገብር ንቐፃሊ ንሕና ድሕሪ ሕዚ ንሕና ኣነ ሕዚ ኣነ ከምቲ እምነተይ ከምቲ ዘውግዖ ብውድር እየ እምበር ስራሕ እውን መንግስቲ ክህበኒ ክድግመለይ ኣይደልን እየ። ተወዳዲረ ብዘለኒ ሓይሊ ሰብ ብዘለኒ ሲቪ ብናተይ ሲቪ ኢንክሉድድ ማይሰልፍ ኣብዚ ኒው ስታፍ ጂኒየር ሲኒየር ዝኾነ ስታፍ ኣሎ ብዘለካ ንብረት ምስ ካልእ ፕራይቬት ኮንሳልታንት ይኹን ናይ ደገ ተወዳዲረ እየ ስራሕ ክሕዝ ዝደሊ። እዚ እንድሕር በቃ ካብ ውድድር ወፃኢ ብድጎማ ዝመፅእ ነገር መጨረሽኡ ጥፍኣት ሒዝካ ይጠፍእ ማለት እዩ። ባይታ ይመዓረረልና። ባይታ ጥራሕ ግራውንድ ግን ክመዓረ ኣለዎ። ሕዚ ግን ክሳዕ ግራውንድ ዝመዓረየልና ግን ግዜያዊ መንግስቲ እንታይ ይሕግዘና ኣሎ ማለት እዩ። ኣነ እውን ባዕለይ ፓርት ኦፍ ግዜያዊ መንግስቲ እንዲ እንታይ ንተሓጋዝ ኣለና ማለት እዩ። እዚ ስራሕቲ ክንሰርሕ ዋላ ኣብ ዘይጨረታ ክኸውን ይኽእል ናይ መንግስቲ እዩ ማለት ኣብ ናይ ፓብሊክ ኢንተርፕራይዝ ናይ ህዝቢ እዩ ኢንተርፕራይዝ እዩ። ኣብዘን ስራሕቲ እዚአን ቅድሚያ ክወሃበና ሪሃብሊቴት ክንገብር ንቐፃሊ ግን ኣነ ተወዳዲረ እምበር ከም ትካል እናተወዳደረ እናሸነፈ ክስዕርን በቃ ኣብ ውድድር ተመሰረተ ብኡ ደረጃ እውን ዝሐሸ ገንዘብ እናኸፈልኩ ማለት እዩ። ዋይ 1 ሚሊዮን ዘይከፈለ ፐር ማንዝ ኣስ ፋር ኣስ እንተሰሪሑ ንዕኡ ተቀይሩ ትካል ቀይሩ ዓዲ እያ ተቀይሩ መጨረሻ። እዚ ዝኸውን ግን ውድድርን ውድድርን ክኸውን ከሎ ዝኾነ እቲ ፊውቸር ናተይ ከምኡ እዩ። እቲ ፌደራል እቲ መንግስቲ ከዓ ሕዚ ሳፖርት ያው ነገርካ ኣሎ ካብዚ ንላዕሊ መቸም ሳፖርት የለን ማለት እዩ። ግርም ዶክተር ኢንጂነር መሓሪ ገብረዮሃንስ፣ ብወገነይ ክሓቶም ከልዕሎም ዝደለኹ ሕቶታት ዳርጋ ወዲአ ኣለኹ። ኣብ መወዳእታ ግን ምናልባት ኣነ ዘይበልክዎ ንሶም ክብልዎ ከሕልፍዎ ዝደልዩ መልእኽቲ ተልዩ ዕድልኩም። ዳርጋ ዝበዝሕ ሕዚ ናይ ምስጋና ጥራሕ ኢና ክብል ተኮይኑ እውን ዳርጋ ዝበዝሕ ውጊዕና ኢና። ሕዚ ንእሽተይ ኣብቲ ምንቕቃሕ ብፍላይ ኣብቲ ሞር ከም ዝብልካ ናይዚ ፒላር ከዓ ኣብ ማይ እውን እቲ ሜጀር ስራሕ እውን ናይ ማይ ካፒታል ኢንተንሲቭ ናይ ማይ ስራሕቲ ላላይ ዛክል እኮ ናይ ማይ ሃፍቲ በጀት እዩ ዝበዝሕ በጀት እዩ ብኩሉ ወሲድካ ናይዛ ሃገር ተሪኢኻ ወረቨር ስለዝኾነ ብፍላይ ከማና ከም ሓደ ዓበይቲ ዓድታት ክምስገኑ ዘለዎም ኣለዉ። ኣብዚ ማይ ሃፍቲ ክምስገኑሎም ሓገዝቲ እዮም። ምስ ትካል ካብቲ ዝነበሮ ወፂኡ ቡስት ክገብር ብፍላይ ናይ ማይ ሃፍቲ ሓላፊ ኣቶ ሞገስ ይበሃል። ብጣዕሚ ሓጋዚ እዩ። ንሱ እውን ሓደ ካብ ተቃዋሚ ፓርቲ እዩ፣ ካብ ባይቶና እዩ። ብስሩ ካብ ንመጀመርያ ንፈለማ እዋን እዩ ተቃዋሚ ፓርቲ ኮይኑ ንማይ ሃፍቲ ክሰርሕ። ወጣት መንእሰይ እዩ። ከም ፖለቲካል ሊደርሺፕ ኦፍ ኮርስ በዓል ሞያ ኣይኮነን። ፖለቲካል ሊደርሺፕ ግን ክሳዕ ክንደይ ግን ወጣታት እውን ከመይ ክመርሑ ከም ዝኽእሉ መስኪሩ ኣሎ ማለት እዩ። ወጣት ምንም ኣይመርሕን እየ ገለ ዝበሃል ነበረ። እቲ ቢሮ ሓሙሽተ ሰብ ዝነበሩ ኣብቲ ምሳና ዳይሬክተር ስለ ዘለዉ ትካል ማይ ሃፍቲ ማለት ሜጀር ክላይንት ናትና ስለ ዝኾነ ኣብኡ ብዙ ተረዳዲእካ ምስራሕ በቃ ስፕሪት ላይክ ከም ሓደ ቢሮ ኮንካ ኣለካ ምትሕጋዝ ባዕሉ ምሽን ኣብ ስራሕ ትጓንፅ ትኽእል እንዲኻ ግን ከም ባህጊ ግን ሓደ ዓይነት ጎል ጌርካ ኣብ ምስራሕ ማይ ሃፍቲ ከዓ ከም ሓደ ሜጀር ክላይንትና ከም ዝኾነ በዚ ኣጋጣሚ እዚ ነቲ ቢሮ ሓላፊ ነቶም መሳርሕቱን ኣብኡ ዘለዉ ከመስግን ደሊ ማለት እዩ። ፕላስ ዓንቶይ ቦርድ ከመስግን ደሊ ኢለካ እየ። ኣጠቓሊሉ ነቲ ግዜያዊ መንግስቲ ሕዚ ነዚ ትካል ንክለዓል ፍሪ ኮይኑ ክሰርሕ ነፃ ኮይኑ ክሓስብን ጥራሕ ኣቕሪብካ ዲቤት ጌርካ ኦንቦርድ ንክትመፅእ ዝገብሮ ዘሎ ክያዶ እውን ደጊመ ከመስግን ደሊ። ሰናይ በዓል ይኹነልና። ፅቡቕ ክራማት፣ ፅቡቕ ኣሸንዳ ከም ዝረኣኻ ንስኻ እውን ንስኻትኩም ኩልኹም ተስፋ ይገብር። እዚ ኢለ መጨረሻ ያው የቐንየለይ እየ ክብል። እዚ ግዜ ሂብካ ሓሲብካ ቅድሚኡ እውን ጠቂቕካ ነርካ ኢኻ። ኣብታ ሻዕ ዝበልኩኻ እውን ኮይና ድሮ ተሳኺዓስ ሓሊፈ ኣብዚ ስራሕ ጀሚረስ መፂኻ እውን ጠይቅካኒ። ብዙሕ ንቐፃላይ እውን ዝሐሸ ስራሕ ምስራሕ ይኸውን ወሲደ ኣብቲ ፕሮጀክት እንታይ ነይሩ ከመይ ዝብል እውን ሓቢርና። ምክንያቱ ሚድያ ከይሓሲብካ ሚድያ ቀሊል ነገር እዩ ሰብ ግን ብምንታይ ርእሲ ክትፈልጦ ኢኻ ሰብ ኣብዚኣ መፂኡ መን ይፈልጣ እዚኣ ትካል እንታይ ይሰርሕ መን ኣሎ ኣብዚ ናይ ሚድያ ፓወርን ዓቢ ስለ ዝኾነ ንሚድያ እውን ኣነ ካብቶም ሓደ እዞም ሓደ ፎከስ ሓደ ዓብዪ እዩ። ሓደ ናይ ባዕሊ ኣብዚ ጋፕ ነይሩና እዩ። ኣብኡ እውን ብፍላይ ኣብቲ PR ኣብ ሚድያ በቃ መምሃሪ እዩ ሓደ ለሰን ኩሉ ስራሕካ ክትሓብኦ ኢልካ እናውፃእካ እናበልካ ንባዕልኻ እናፋለጥካ ስለዝኾነ ቀፃላይ እውን ብዙሕ ሽፋን ከም ትቡና ተስፋ ይገብር። እንኳዕ ኣብፀሐና። ሰናይ መዓልቲ ድየ ክብል ወይ ሰናይ ጉዕዞ ስለ ትኾኑ ኣዲስ ኣበባ ንስኻትኩም ሰናይ ጉዕዞ ክብለልኩም እየ። ግርም ዶክተር ኢንጂነር መሓሪ ገብረዮሃንስ ዝነበረና ፃንሒት ብጣዕሚ ፈትዮ እየ። ተመልከትና እውን ብኡ ልክዕ ብዙሕ ቁም ነገር ሓሳባትን ወሲዶም ከም ዝኾኑ በዓል ተስፋ እየ። ብፍላይ ድማ ትዝክር ተኮይንካ ቅድሚ 6 7 ወርሒ ከባቢ ከም ዝተራኺብና ዕሙቕ ዝበለ ቃለ መሕትት ኣካይድና ነርና እሞ ሕዚ እውን መቐለ መፂና ክንጥይቐካ ብል ደለና ኣሎ። ጠይቐስ ድሕሪ 10 ደቂቓ ኢኻ ምላሽ ሂብካኒ። ብዙሓት ስራሕቲ ክህልውኻ ከም ዝኽእሉ ይግምት። ኣብ ዘሎ ሰዓት ግን ኣፃቢብካ እዚ ቃለ መሕትት ስለ ዝሃብካኒ ብቐዳምነት ብሽመይ ከመስግነካ ይደሊ ንዝገበርካለይ ኣቀባብላን ንዝሃብካኒ ግዜን። ትቕፅል ድማ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ፈነወ መደብ ቋንቋ ትግርኛ ከምኡ እውን ብሽም ተመልከትና ኣዝየ እየ ከመስግን ደሊ። ዶክተር የቐንየለይ። Thank you። Thank you። ኣመስግን። ሕራይ። ኣብ ቀፃሊ እውን ንራኸብ ኢና ንሰርሕ ኢና። ግርም። ዝኸበርኩም ተኸታተልቲ መደብ ውራይና፣ ኣብ መእተዊ ከም ዝገለጽክዎ ንሎሚ ዝነበረና ጻንሒት ምስ ኢንጂነር ዶክተር መሓሪ ገብረ ዮሃንስ ዝነበረና ጻንሒት ፈቲኹሞ ከም ትኾኑ በዓል ተስፋ እየ። ምኽንያቱ ዘልዕልናዮም ዓበይቲ ዛዕባታት ንሶም ብዘለዎም ሓድሽ ናይ ስራሕ ቦታ ቀጻሊ ትግራይ እንታይ ትመስል፣ እንታይ ክትኾን ኣለዋ ዝብል ዓበይቲ ራእይታት ክገልጹልና ጸኒሖም እዮም። ዝተላዕሉ ዓበይቲ ሓሳባት ድማ ንዓኹም ከም ግብኣትን ከም እታወትን ክውሰዱ ዝኽእሉ፣ ተመልከትና እውን በብዘለኹም ኮንኩም ካብቶም ዝቐረቡ ቁም ነገራት ዓበይቲ ሓሳባት ወሲድኹም ከም ትኾኑ በዓል ሙሉእ ተስፋ እየ። ምናልባት ኣብ ቀጻሊ ኣብቲ መወዳእታ ከም ተዛረብናዮ ሓድሽ ትካሎም ዝሰርሖም ስራሕቲ ዘፍረዮም ፍረያት እንታይ ይመስሉ ዝብል ንምርኣይ እንረኽበሉ ዕድል ክህሉ ስለ ዝኽእል ኣብ ተመሳሳሊ ዛዕባ ወይ ካሊእ ዛዕባ ምስኦም ምርኻብና ዘይቀር ክኸውን እዩ። ንሎሚ ግን ዝነበረና ጻንሒት ነቲ ትከታተልዎ ዝጸናሕኩም ይመስል ነይሩ። እንተ ብወገነይ ኣብ ቀጻሊ ካሊእ መደብ ጋሻ ሒዘልኩም ከም ዝቐርብ ቆጸሮ ብምሓዝ በዚ እየ ክፍለየኩም። ሰናይ ሓድሽ ዓመትን ሰናይ ናይ ስራሕ ግዜ ይኹን። ሰላም።